ዘለናዮ ብእግርና ደው ክንብል ኢና። በዚ መንፈስ እዚ ክንጽሊ ኢና። ኣሜን። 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 ጽኑዕ ግንቢ እዩ ስምካ። ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ። ኣሜን። ጽኑዕ ግንቢ እዩ ስምካ፣ ጽኑዕ ግንቢ እዩ ስምካ፣ ጽኑዕ ግንቢ እዩ ስምካ። ኣሜን። ሃሌሉያ። ኣሜን። ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ሃዲመ ዝዕቆበሉ፣ ጽኑዕ ግንቢ እዩ ስምካ፣ ጽኑዕ ስምካ፣ ጽኑዕ ግንቢ እዩ ስምካ። እስከ ኣእዳውኩም ኣልዕሉ ከም ዝገብርዎ ዘለኹም። በዚ ስም እዚ እግዚኣብሔር ሕጂ ድማ ዝተረፈ ግዜ ሰናይ ክገብሮ ክንጽሊ ኢና። በዚ ጽኑዕ ግንቢ እዚ፣ በዚ ቅቡእ ስም እዚ እግዚኣብሔር ዝተረፈ ግዜና ክባርኾ ድማ ክንጽሊ ኢና። በቃ ኣምልኾና ከም ዝባረኸ፣ ሕጂ ድማ ናይ ቃል ግዜና እግዚኣብሔር ብናይ ስሙ ሓይሊ ክግለጽ ክንጽሊ ኢና። እግዚኣብሔር ኣምላኸይ በልዎ። በቃ ግዜና ባርኽ። ሕጂ እውን ምብራኽና ኣይተቋርጽ በልዎ። ሕጂ እውን በረኸትካ ኣየቋርጽ በልዎ። በረኸትካ ሕጂ እውን ምሳና ይቐጽል በልዎ። ክንባረኽ ንደሊ ኢና፣ ክንትከፍ ንደሊ ኢና። ስቕ ኢልና ኣይኮናን መጺና፣ በጺሕና ክንምለስ ኣይደለናን፣ ክንሳለም ኣይመጻናን፣ ክንጥዕ ንደሊ ኢና፣ ክንሳገር ንደሊ ኢና። ስለዚ ንጽሊ ኣለና ንበሎ። ክፈወስ ዝደለየ ይጽሊ፣ ክልወጥ ዝደለየ ይጽሊ፣ ይሓትት እዩ። ሃሌሉያ። ሃሌሉያ። ቅዱስን ህያውን ዝኾንካ እግዚኣብሔር ኣምላኽና ነመስግነካ ኣለና። ማእኸልና ስለ ዘለኻ ተመስገን። ሕጂ ድማ እግዚኣብሔር ኣምላኸይ ኣብተን ዝተረፈ ግዜያትና ድማ ኣብ ማእኸልና ስለ ትኸውን ነመስግነካ ኣለና። እግዚኣብሔር ኣምላኸይ ንቓልካ ክብሪ ሃቦ። እግዚኣብሔር ኣምላኸይ ሓይሊ ኣልብሶ። ንዓይ ደግፈኒ፣ ንዝሰምዑ ኩላቶም ንስኻ ደግፍ። ኣያራትና ንስኻ ተቆጻጸር። እግዚኣብሔር ኣምላኸይ ናይ ክፉእ ጉልበት ብሽም የሱስ ክርስቶስ ክእሰር ይጽሊ ኣለኹ። ኩሉ ሓይሊ ጸልማት፣ ኣእምሮ ዝሰርቕ፣ ልቢ ዘሸፍት ዘበለ ኩሉ በኢየሱስ ክርስቶስ ስም ክእሰር ይጽሊ ኣለኹ። ጉባኤና ከባዕዝዝ ዝመጽእ ዘበለ ኩሉ፣ ከደምዝዝ፣ ከደቅስ ዝመጽእ፣ ከድክም ዝመጽእ ዘበለ ኩሉ ናይ ጸልማት ፍላጻ በኢየሱስ ክርስቶስ ስም ይፍረስ። በኢየሱስ ስም ይፍረስ። ጉባኤና ለቒቑ ይኺድ። ስጋና ለቒቑ ይኺድ። ኣእምሮና ለቒቑ ይኺድ። ሓሳብና ለቒቑ ይኺድ። በኢየሱስ ስም ኪድ። ሓንሳብ እስኪ ተዋግኡ። ይኺድ በልዎም። ጉባኤና ልቐቕ፣ ኣእምሮና ልቐቕ፣ ስጋና ልቐቕ፣ ሓሳብና ልቐቕ፣ ናትና ዘበለ ኩሉ ልቐቕ። በኢየሱስ ስም ልቐቕ። በኢየሱስ ስም ልቐቕ። ኪድ ብሽም የሱስ ክርስቶስ። ካብ ናይ ቃል ግዜና ኺድ፣ ካብ ናይ ምስማዕ ግዜና ኺድ፣ ካብ ናይ ትምህርቲ ግዜና እውን ኪድ። ስምካ ይባረኽ እግዚኣብሔር ኣምላኽና። ግዜኡ እስኻ ተረከብ። በኢየሱስ ስም ኣሜን። ተቐመጡ ብርሃን። ኣሜን። እግዚኣብሔር ይመስገን። ከምዚ ኢና እንደሊ እምበር፣ ዋ፣ ወሪድና። ከመይ ቀኒኹም? ሰላም ንዓኹም ይኹን። ቃል ክነንብብ ኢና፣ ክንመሃር ኢና። እግዚኣብሔር ይመስገን። ኣምልኾ ብጣዕሚ እግዚኣብሔር ረዲእና። ጽቡቕ ናይ ኣምልኾ ግዜ ጽኒሕና። ጎይታ ይባርኩም ኩላትኩም። ክነምልኽ ዝሓገዝኩምና ንባዕልኹም እናምለኩም ማለት እዩ። እግዚኣብሔር ይመስገን። ሓደ ቃል ብምንባብ ክጅምር እየ። ወንጌል ሉቃስ ምዕራፍ 4 ካብ 42 ክሳብ 44 ዘሎ ሓሳብ ብምንባብ ናይ ሎሚ መልእኽትና ክንርኢ ኢና። እግዚኣብሔር ይመስገን። ምናልባት ተቐዲመ ከውፅኦ እየ ድሓን። ተኸታተሉኒ። ብስም የሱስ ክርስቶስ ከንብቦ እየ። ከምዚ እዩ ዝብል። ምስ ወግሐ ድማ ወፂኡ ናብ ጽምው ቦታ ኸደ። እቶም ህዝቢ ኸዓ ይደልይዎ ነበሩ። ናብኡ መጺኦም እውን ካባታቶም ከይከይድ ሓዝዎ። ንሱ ግና ስለዚ እየ እተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግብኣኒ እዩ በሎም። እስኪ እዚኣ ክደግሞ ኢኹም፣ እዛ 43 ዘላ። ንሱ ግና ስለዚ እየ እተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግብኣኒ እዩ በሎም። እሞ ምስ በለ ስታይ ገይሩ ጎይታ እንተኢሉ ይገብር እዩ፣ ትፈልጥዎ ኢኹም፣ ትሕት ኢልኩም ኣንብቡ። ኣብ ኣባይቲ ጸሎት ገሊላ ኸዓ ይሰብኽ ነበረ። በቃ ጎይታ ብቓልን ብግብርን ኣይኮነን እንዲ ሓያል እሞ እሱ እዩ ዝገብር ነይሩ። ስለዚ ራእይዎ ክደግሞ እየ፣ ምኽንያቱ ንሱ ስለ ዝኾነ እቲ መልእኽትና ራእይዎ። ንሱ ግና ስለዚ እየ ተለኣኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግብኣኒ እዩ በሎ። ጎይታ ካብ ኣቦ ተላኢኹ ከም ዝመጸ ኩላትና ንፈልጥ ኢና። መልእኽቱ ኸዓ እንታይ ምዃኑ ብዚ በዓል እንታይ ይገብረና ኣሎ? ይነግረና ኣሎ። ንምንታይ ከም ዝተለኣኸ ይነግረና ኣሎ። ሕጂ ስለዚ እየ ዝተለኣኩ እሞ ንኻልኦት ዓድታት ድማ እንታይ ክገብረለን ይግበኒ? ብስራት መንግስቲ እንታይ እቲ ይገርመኩም እዩ። እቲ ዝስበኽ እንታይ ይበሃል ስሙ? ብስራት። ናይ መን ብስራት? ናይ መንግስቲ ብስራት። ሎም መዓልቲ፣ እንታይ ኢና ክንመሃር ተረዲእኩም ኣሎ? እስኪ ዝሓዘኒ እንታይ እስኪ ንገሩኒ። በቃ እግዚኣብሔር ይመስገን። ከምዚ እዩ። ተርእስቲ ምናልባት ክትሕዝዎ ተደሊኹም ቅዱሳን፣ ኣብ ላዕሊ ዘለኹም ማለት እዩ፣ ናብ ምስባኽ እቲ ክቡር ወንጌል ንመለስ። እስኪ በሉ ምሳይ ኮንኩም። ድገሞ እስኪ። ናብ ምስባኽ እቲ ክቡር ወንጌል ናብ ምንታይ እዩ ንመለስ? ናብ ምስባኹ ንመለስ። ኦኬ። ሎሚ ካብ ቫኬሽን ክንምለስ ኢና። ካብ ዕረፍቲ፣ ካብቲ ዕሪፍናዮ፣ ካብቲ ወፂናዮ ዘለና፣ ካብቲ ቫኬሽን ወፂናዮ ዘለና ነገር ናበይ ክንምለስ ኢና? ናብ ናይ ወንጌል ስብከት ክንምለስ ኢና። ንምንታይ? ወንጌል ንዝኣምን ኩሉ ሓይሊ ኣምላኽ ስለ ዝኾነ። እግዚኣብሔር ይመስገን። ይገርም እዩ። እዚ ወንጌል እዚ ፈውስና እዩ፣ ሓይልና እዩ፣ ምድሓንና እዩ። ወንጌል እዩ ንኹላትና ኣብዚ እንታይ ገይሩና፣ ሰብ ገይሩ ኣቑሙና ዘሎ። ፓስተር ይነግረና ነይሩ፣ እዚ ምስ ጣዓና ስለ ትፈልጡና ኢኹም እምበር ማለት እዩ። ንወንጌል ክንደይ ክብሪ ምሃብኩም ነይርኩም፣ ንእሽተይ ተንነግረኩም ነርና። ከመይ ካበይ ከም ዝጀመርና ኩላትና ብርግጽ ማለት እዩ። ምክንያቱ መጽሓፍ ቅዱስ ሓደ እኳ የለን ስለ ዝኾነ መቸም ካብዚኦም ደሓን ነይረ ዝብል ኣይክህሉን እዩ። ሓደ እኳ የለን እንተ ነይሩስ ኣብ ገለ ነጢርኩም እንተ ነይርኩም ኣይፈለጥኩን። ግን ዋላ ሓደ ኣይነበረን ሰናይ ዘለዎ። እንተ በቲ ኩላትና ኣብ ብዙሕ ነገር ጸኒሕናዮ ኢና ማለት እዩ። ወንጌል ግን እንታይ ይገብር እዩ? ሰብ ይገብር እዩ ማለት እዩ። ስለዚ ነዚ ሰብ ዝገበረና ወንጌል ንኻልኦት ድማ ሰብ ክገብሮም መታን ንሕና ናበይ ክንምለስ ኣለና ማለት እዩ? ናብዚ ስብከት ወንጌል እዚ ክንምለስ ኣለና ማለት እዩ። ዋ፣ ንባዕልኻ ሰብ ኮንካስ ቁጭጭ። ሕጂ ኣነ እዚ ዘይምግባርና ይኹን እዚ ዘይምግባረይ ብግለይ ጓሃይ ኣብ ገዛይ ስለ ዝወዳእኩ ሕጂ ቅልል ኢለ ብዚ ተተዛረብኩኹም ከምኡ ገይርኩም ከይትወስድዎ ማለት እዩ። ምክንያቱ ከመይ ኢሕ ከም ዘብል ይፈልጦ ማለት እዩ። ግን እግዚኣብሔር ክረድኣና እዩ። ናብዚ ፈዋሲ ወንጌል እዚ እንታይ ክንገብር ኢና? ክንምለስ ኢና ማለት እዩ። ብርግጽ ከም ኖርማል፣ ከም መእተዊ ክኾነና ተዘይኮይኑ ወንጌል እንታይ እዩ ዝብል ኩላትና እንታይ ንገብሮ ኢና? ንፈልጦ ኢና። ሎሚ ሓደ ሰብ ከም እያሱ ንግዜ ጸልዩ ጠጠው ዘብለለይ እንድሕር ረኺበ ብዙሕ ነገር ምተኻፈልና ማለት እዩ። ከምዛ ፀሓይ ጠጠው ዘበለ ሓደ ኣሳይን ክገብር እየ ዳዊት ዋላ ዝኾነ ግበር። ከምዚ ይብል፣ ወንጌል እንታይ እዩ? መጀመርያ ብዛዕባ መንስ እዩ? ወንጌል እንታይ ማለት እዩ? ወንጌል እንታይ እዩ? ብስራት፣ ንብስራት እውን ጥዑም ብስራት እዩ። ኣብ ሉቃስ ወንጌል ምዕራፍ 2 ቅዱሳን ከውፅሉና እዮም። ከምቲ ኩላትኩም ትፈልጥዎ ንፈልጦ ኢና ሓቂ ዘረባ። እቶም ጓሶት፣ እቲ መልኣኽ ነቶም ጓሶት እንታይ ኢልዎም? ኣብ ዓዲ ዳዊት መድሓኒ ንኹሉ ሰብ፣ ንኽንደይ ሰብ? ንኹሉ ሰብ ዝኸውን መድሓኒ ስለ ተወለደና ንኹሉ ሰብ ዝኸውን ዓብዪ ሓጎስ እንታይ ገብረኩም ኣለኹ? ኣበስረኩም ኣለኹ። ሪኢኹም ሕጂ ወንጌል እንታይ እዩ? ብስራት እዩ፣ ሓጎስ ድማ እዩ። ማለት ዘሐጉስ እዩ። ሕጂ ወንጌል ብስራት ምዃኑ፣ ወንጌል ጥዑም ምዃኑ፣ ወንጌል ዓብዪ ሓጎስ ዘለዎ ምዃኑ ምፍላጥና እንታይ ይጠቕመና ኢልኩም ትሓስቡ? ኣይተሓፍረሉን። ምኽንያቱ ሒዝካዮ ዘለኻ እንታይ እዩ? መርድእ ኣይኮነን። ዋይ ዳኒ እንተኾነ ሓቁ እዩ፣ ክደግመልኩም እየ ይብል። መርድእ ኣይኮነን። ሒዝካዮ ዘለኻ እንታይ እዩ? ጥዑም ብስራት እዩ። ዋ ወይ ጉድ! ኣሜን ኣይወሓድኩምን? እሞ ካብ ብስራት ንላዕሊ እንታይ ክንገብር? ራእይዎ ሕጂ። ብርግጽ ከንብበልኩም ደሓን። እቲ መልኣኽ ድማ፣ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ፣ ንኹሉ ህዝቢ ዝኸውን ዓብዪ ሓጎስ ኣበሰረኩም ኣለኹ እሞ ኣይትፍርሁ። ስለዚ ወንጌል እንታይ እዩ? ብስራት እዩ፣ ጥዑም ዜና እዩ፣ ጉድ ኒውስ እዩ ማለት እዩ። ዜና እዩ፣ ጽቡቕ መልእኽቲ እዩ፣ ጽቡቕ ብስራት እዩ ማለት እዩ። እተን ሰናይ ዘበስራ ኣእጋር ኢልወን ኣሎ። ሰናይ እዩ ኸዓ ማለት እዩ። ሰናይ ብስራት እዩ፣ ጥዑም ብስራት እዩ። ኣብዚ ብዙሕ ግዜ ክወስድ ኣይደልን እየ፣ ግን ምፍላጡ ኣገዳሲ እዩ። ማንዲ ብስራት እየ ሒዘ ዘለኹ፣ እንታይ እየ ኮይነ፣ እንታይ ኮይነ እየ ዝሓፍር? ሕጂ ብርግጽ ሰብ ብስራት ሒዙ እንከሎ እንታይ ኮይኑ እዩ ዝፈርሕ? ቀስ ኢለ ክንሪኦ ክንፍትን ኢና። ግን ካብ መጀመርታ ንኣና ክሕፍረና ዘይብሉ፣ ክሕፍረና ዘይብሉ ግን እንታይ ሒዘ ዘለኹ ኢልና ክንሓስብ ክንክእል ኣለና። ብስራት እየ እኮ ሒዘ ዘለኹ። እንታይ እየ ሒዘ ዘለኹ? ብስራት እየ ሒዘ ዘለኹ እምበር ኣነ እንታይ ዶ ሒዘ እየ ኢልና ክንሓስብ መታን ብስራት ምዃኑ ምፍላጡ ብጣዕሚ ኣገዳሲ እዩ። That's why እየ ክጸቕጠሉ ደልየ ኣብዚ ማለት እዩ። ካልእ ወንጌል ብዛዕባ መን እዩ? ብመሰረት ሮሜ 1:1 ወንጌል ብዛዕባ መን እዩ? ብዛዕባ ወዱ፣ ብዛዕባ የሱስ ክርስቶስ እዩ ማለት እዩ። ብዛዕባ ወዱ ማለት እንታይ ማለት እዩ? ሕጂ ሙሉእ መልእኽቲ ወንጌል፣ ትሕዝቶ ናይቲ ወንጌል እንታይ እዩ? እቲ ውሽጡ ነገሩ ማለት እዩ። ሕጂ ወንጌል ንብል ኣለና ብዓብዩ ብስራት እዩ፣ ግን ኣብ ውሽጡ መልእኽቲ እንድዩ። ወንጌል እንታይ እዩ? ጥዑም መልእኽቲ፣ ሰናይ መልእኽቲ ስለ ዝኾነ እንታይ እዩ ማለት እዩ? ሕጂ ኣብ ቀዳማይ ቆሮንቶስ 15 ካብ 1 ክሳብ 3 ጳውሎስ ኣብኡ እቲ ወንጌል እንታይ ከም ዝኾነ ብሓጺሩ እንታይ ገይርዎ ኣሎ? ኣቐሚጥዎ ኣሎ። ትፈልጥዎ ኢኹም። ግን ምናልባት ገለ ቃላት መታን ከይተርፈኒ ኣነ ከይደ ከንብቦ ክእል እየ ማለት እዩ። ቀዳማይ ቆሮንቶስ ምዕራፍ 15 ካብ 1 ክሳብ 3 ከምዚ ይብል። ትሕዝቶ ናይቲ ወንጌል፣ እቲ ውሽጡ እንታይ እዩ፣ ዝርዝር ናይቲ ወንጌል እየ ክዛረብ ደሊ ሕጂ። ራእይዎ። ኣሕዋተየ፣ ንኾንቱ ኣሚንኩም እንተዘይኮንኩም፣ ከምቲ ኣነ ሰበክዎ ጌርኩም ሒዝኩምዎ እንተሊኹምሲ፣ እቲ ሰበኩልኩምን እተቐበልኩምዎን ኣብኡ ጸኒዕኹም ዘለኹም፣ ብኡ እውን እትድሕንሉ ወንጌል ኣፍልጠኩም ኣለኹ። ሕጂ ካብዚ ንደሓር ክዛረቦ ዝኾነ እንታይ እዩ? ብዛዕባ እቲ ጳውሎስ ዝሰበኸሎም ወንጌል እዩ። ብዛዕባኡ እንታይ ክገብሮም ሕጂ? እተን ካብዚአን ተሪፈን ዘለዋ ዝርዝራት ብዛዕባ እዚ ወንጌል እዚ እንታይ ምዃኑ፣ ወንጌል እንታይ እንታይ ከም ዘጠቓልል እዩ ክነግሮም ማለት እዩ። ሕጂ ራእይዎ፣ እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ። እታ ምእንቲ ትብል ዘላ ሕዝዋ ኢኹም። ክርስቶስ ምእንቲ መን? ምእንቲ ሓጢኣትና ሞተ፣ ሕራይ፣ ተቐብረ፣ ከምቶም ጽሑፋት ዝብልዎስ ብሳልሰይቲ መዓልቲ እውን ተንስአ። ንኬፋ ድሓሩ ነቶም 12 ተራእየ። ድሕሪኡ ዝበዝሕ ካባታቶም ክሳዕ ሎሚ ዘለዉ ብህይወት ማለት እዩ፣ በቲ ግዜ ጳውሎስ። ገሊኣቶም ግና ደቂሶም ዘለዉ ካብ 500 ዝበዝሑ ማለት ህያው ምዃኑ ርኢኹሞ ኢኹም፣ እቲ ታሪኽ ትፈልጥዎ ኢኹም፣ ዋላ ሓንቲ ኣብዚ ግዜ ከይወስድ መታን ማለት። ሕጂ ርኢኹም እንተ ወንጌል ብሓጺሩ ክነግሮም ከሎ እንታይ እዩ? እንታይ እዩ ዝብል እቲ ወንጌል? ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ከምቲ ጽሑፋት ዝብልዎ ብሳልሰይቲ መዓልቲ ብኽብሪ ተስአ። ሕጂ ኣብ ካልእ ጽሑፋት ካብዚኣ ወጻኢ ከኣ ብዓብዩ ብዓብዩ እንታይ እዩ ወንጌል እንተኢልኩምኒ፣ ሕጂ ኣምላኽ ምእንታና ሰብ ኮይኑ ተወሊዱ፣ ካብ ድንግል ማርያም ተወሊዱ፣ ምእንታና መከራ ተቐቢሉ፣ ተሰቒሉ፣ ሞይቱ፣ ሳልሳይ መዓልቲ ከኣ ብኽብሪ ተሲኡ፣ ህያው ምዃኑ ተራእዩ፣ ናብ ክብሪ ዓሪጉ፣ ብኽብሪ ድማ ክምለስ እዩ። እዚኣ ከኣ እንታይ ትበሃል? እዚኣ በቃ ብጣዕሚ ምልእቲ ከምዚኣ ጌርኩም ሕዝዋ። እዛ ወንጌል እዚኣ ራእይዎ። ካበይ ትጅምር? ካብ ላዕሊ እያ ትጅምር። ምኽንያቱ መን እዩ እዚ ዝመውት ዘሎ? መን እዩ? ተባዩ ፍለጥ ኣሎ። ኣምላኽ ሰብ ኮይኑ። ሪኢኹሞ ሕጂ? ወንጌል ባይ ዘ ወይ ካበይ እዩ ጀሚሩ? ወንጌል ኣብ ሓድሽ ኪዳን ድዩ ጀሚሩ? ወንጌል እንታይ እዩ? ወንጌል ዘለኣለማዊ እዩ። ካልኣይ ጢሞቴዎስ 1 ካብ ቁጽሪ 4 ንታሕቲ እንድሕር ሪኢኹሞ፣ እቲ ካብ ዘለኣለም ኣብ ኣምላኽ ተሰዊሩ ዝነበረ። ሶ እግዚኣብሔር ካብ መጀመርታ፣ ካብ መጀመርታ ንሰብ ብወንጌል እዩ ከድሕኖ መደቡ ነይሩ እምበር፣ ሕጊ ንወንጌል እንታይ ይገብሮን እዩ? ኣይቅድሞን። ምኽንያቱ ኣብርሃም ዶ ይቕድም ሙሴ? ኣብርሃም። እቲ ተስፋ ናይ ወንጌል ንመን እዩ ተዋሂቡ? ንኣብርሃም። እቲ ሕጊ ንመን ተዋሂቡ? ንሙሴ። እሞ ሕጂ ብድሕሪኡ እዩ መጺኡ ሕጊ ማለት እዩ። እንታይ ክገብር ዳ ሕጊ መጺኡ? ከምቲ ገላትያ 3 ዝብለና፣ ሕጊ ነቲ ተስፋ ተዋሃቦ፣ ንሱ ስጋ ክሳዕ ዝለብስ፣ ኣምላኽ ሰብ ኮይኑ ሓጢኣትና ክሳዕ ኣብ መስቀል ዝኸፍል ከም ሞግዚት ኮይኑ፣ ቤቢሲት ብኻልእ ኣዘራርባ፣ በዚ ናይዚ ዓዲ ኮይኑ ማለት እዩ። ኣዲኡ ክሳዕ ትመጽእ ንቆልዓ ምስ ሞግዚት ከም ትገድፎ፣ ንሱ ምስ መጸ ግን ኣገዳስነት ናይታ ሞግዚት ነቲ ቆልዓ ኮነ ንዙ ነቲ ገዛ ምንም ከም ዘይኮነ፣ ወንጌል፣ እቲ ናይ ዘለኣለም ወንጌል፣ እቲ ንኣብርሃም ዝተነግረ፣ ኣብ ዘፍጥረት እውን ብገለ ነገሩ ዝተነግረ፣ እታ ሰበይቲ ዝተዋሃባ ተስፋ ካብ ዘርእኺ ዝበሎ ኣብኡ ኣሎ። ዳይረክት ይኹን ኢንዳይረክት ወንጌል ተነጊሩ እዩ ማለት፣ እቲ ተስፋ ናይ ወንጌል ኣብ ብሉይ ኪዳን ንረኽቦ ኢና ማለት እዩ። ሕጂ ቅዱሳን ረኣዩ፣ ወንጌል ዘለኣለማዊ እዩ። ንምንታይ ይጠቕመና ክንፈልጦ? ብፍላይ ወንጌል ክንነግር እንከለና፣ ክንከራኸር ከለና፣ ብሕጊ ኣይኮነን ብጸጋ እዩ ክንብሎም ከለና፣ ካብ መጀመርታ፣ ካብ መጀመርታ እግዚኣብሔር በዚ እዩ ተስፋ ገይሩ፣ ብርእሱ እዩ ተስፋ ገይሩ ካብ መጀመርታ ንሰብ ከድሕኖ ሓሲቡ ማለት እዩ። ኣብ ኢሳያስ 59 ኣይክትከዱን ኢኹም፣ ሓደ እኳ ከም ዘየለ ምስ ረኣየሲ ይብል። እንታይ ደገፎ እዩ ዝብል? ቅልጽሙ ደገፎ፣ ጽድቁ እውን ከንብቦ፣ ምናልባት ቅልጥፍ ኢለ 59:16 ረእይዎ። ሕጂ ዝብጆ ዝብል ቃል እውን ኣሎ ኣብኡ። ስለዚ ቅልጥፍ ኢለ ከንብበልኩም እየ። ዳዊት ብዛዕባ ግዜ ምጽላይ ኣይተቋርጽ፣ ምኽንያቱ ኢምፖርታንት ነገር እዩ። ራእዩ ከምዚ ኢሉ ካብ 16 ጀሚሩ፣ ደጊም ሓደ እኳ ከም ዘየልቦ ረኣየ፣ ሓደ እኳ ዘማልድ ስለ ተስኣነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ጽድቁ። ስለዚ ወንጌል እንታይ ማለት እዩ? ወንጌል እኮ ሓጢኣትና ወሲዱ ጽድቁ እንታይ ገይሩና ማለት እዩ? ስለ ዝሃበና ማለት እዩ። ስለዚ ጽድቁ እንታይ ገበሮ ይብል ኣሎ? ናይ እግዚኣብሔር ጽድቂ፣ ናቱ ጽድቂ እንታይ ገበሮ? ደገፎ። ሰይ ኣሜን። ኣሜን ብእንግሊሽ ገይረ ድሓር ዝሰምዕ ከይሰኣን ብትግርኛ ኣሜን በሉ። እሺ፣ ሙሴላ ሓወይ ተባረኽ። ያ እንግሊሽ ካባኹም ሕሸሲ ሰምዕ ክሰኣን። ሓራይ እስኪ ንኺድ። ስለዚ ወንጌል ካበይ እዩ ጀሚሩ? ካብ ዘለኣለም ዝነበረ እዩ ማለት እዩ። ምኽንያቱ ወንጌል የሱስ እዩ ተልካዮስ እንታይ ደሊኻ ዳ ካብ ዘለኣለም እዩ እምበር የሱስ ካብ መዓስ ድዩ? የሱስ ዶ ካብ ማርያም ጀሚሩ እዩ? ብማርያም ሓሊፉ እምበር ብማርያም ኣይጀመረን። እስኪ በል፣ ብማርያም ሓሊፉ እምበር ካብ ማርያም ኣይጀመረን። ሶ ወንጌል ብርግጽ ዘለኣለማዊ እዩ። ንምንታይ? የሱስ ዘለኣለማዊ ስለ ዝኾነ። ሰይ ኣሜን። ዋ ኣይተውሕድ፣ ነዳዲ እዩ። ስለዚ ፓስተር ይስሐቅ ኣሎ ጆሲ። ሶ ራእይዎ ሕጂ። ደሓር ወንጌል ንወንጌላት ዝተዋሃቡ ስም ወንጌል ናይ መን ምዃኑ ኣብ መጽሓፍ ቅዱስ ክንረክብ ንኽእል ኢና። ወንጌል ኣምላኽ ተባሂሉ ሰሚዕኩም ትፈልጡ ዶ? ተስፋ ህይወት ሓውና ከምኡ ክብል ሰምዕ እሞ፣ ተስፍሽ ባዕሉ ድዩ ወንጌል ኣምላኽ ዝብሎ ዘሎ ነይሩ? ለካ ኣነ እየ። ተሃር ተራእኹ ግን ወንጌል ኣምላኽ፣ ወንጌል ኣምላኽ ይበሃል ንወንጌል፣ ምኽንያቱ ወንጌል ኣምላኽ እዩ። ወንጌል ጎይታና የሱስ ክርስቶስ ይበሃል፣ ምኽንያቱ ናይ ጎይታና የሱስ ክርስቶስ እዩ። ጳውሎስ ድማ ከምዚ ኢሉ ወንጌልና ኢልዎ፣ ምኽንያቱ እቲ መልእኽቲ ብሕድሪ እንታይ ስለ ዝገበሮ? ስለ ዝተቐበሎ። ሕጂ እውን ወንጌል ከምዚ ገይሩ ኣቐሚጥዎ ኣሎ ማለት እዩ። ካልእ ወንጌል ከም ዝበልናዮ ጥዑም ብስራት እዩ። ብስራት ተኾይኑ ዝንገር እዩ። ብስራት ስለ ዝኾነ እንታይ እዩ? ዝንገር እዩ። ስለዚ ዜና፣ ሕጂ ዜና፣ ብዛዕባ ዜና ንእሽተይ ክትሓስቡ ደልየኩም። ዜና እንታይ የጠቓልል ብውሕዱ? ኣነ ኤክስፐርት ናይ ታሽሙ ይኮንኩን፣ ከይትበኣሱ ንድሓር ዘይታሽሙ ተነኺፍካ ኢልኩም ስቕ ኢለ እየ። ይቕረታ። ራእይዎ፣ ዜና እንታይ ኣሎ ማለት እዩ? ፍጻሜ ኣሎ፣ ፈጻሚ ኣሎ። ነቲ ፍጻሜ እንታይ ዝገብሮ ኣሎ? ዝነግሮ ከዓ ኣሎ። ብውሕዱ ኣነ ኣብዚ ንግደፎ ንድሓን ምስቲ ድኽነተይ እዘን ሰለስተ እኹላት እየን። ይኣኽላኹም እየን። ሕጂ ወንጌል ከ እንታይ ኢልና ኣለና? ዜና ኢልና ኣለና። ሶ ዜና እዩ ክንብሎ ከለና ኩሉ ግዜ እንታይ እዩ ማለት እዩ? ኣብ ሓደ እዋን ዝተፈጸመ ነገር እዩ ማለት እዩ። ዝፈጸሞ ኸዓ ኣካል ኣሎ ማለት እዩ። ነዚ ፍጻመ እዚ ናብ ብርሃን ዘምጽኦ ኸዓ የድሊ ማለት እዩ። ብስራት እዩ ክንብል ከለና ባዕሉ ጥራይ እቲ ብስራት እዩ ዝብል ቃልሲ እዚ ሰለስቲኡ ክትፍትሽ ክገብረካ እዩ ማለት እዩ። ኣገዳሲ ስለ ዝኾነ እየ ዝዝርዝሮ ዘለኹ ሕጂ። ምኽንያቱ ከም ዝበልኩኹም ዜና ተፈጺሙ እንተዘይተነጊሩ ጥቕሚ ስለ ዘይብሉ። ሶ ከምቲ ዝበልኩሞ ፍጻሜ ናይ ምንታይ ፍጻሜ እዩ? ናይ መስቀል ፍጻሜ እዩ። እዚ ፍጻሜ እዚ ዝፈጸሞ ባዕሉ ጎይታ የሱስ ክርስቶስ እዩ። ነዚ ፍጻሜ እዚ ክሰብኮ ዝጀመረ እውን ባዕሉ እዩ። ምኽንያቱ ማቴዎስ 4:17 እንታይ ዝብል? ጎይታ ድማ ካብ ሽዑ ኣትሒዙ ወንጌል መንግስቲ ኣምላኽ ክሰብኽ ጀመረ ኢሉ ጀሚሩ ነጊርዎ ኣሎ ማለት እዩ። ካልእ እውን ኣብ ዕብራውያን ምዕራፍ 2 ቁጽሪ 3 ሜይቢ ቀልጢፎም ደውፅዋ እንድሕር ኮይኖም ክንሪኣ ንኽእል ኢና ማለት እዩ። እቕልጥፈኩም ኣለኹ እሞ ትሕዙ ኣለኹም ዶ? በሉ ኣሜን በሉ ጽቡቅ ጌርኩም። እዋ። እዚ ወንጌል እዚ ብመን እዩ ተጀሚሩ? ምናልባት ኣብ ዕብራውያን 2 ካብ 3ን 4ን ኣምጺኹሞ ጀጋኑ ራይዎ። ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ኸዓ ትብል ራይዋ ስምሩላ እዚኣ ብጎይታ ክንገር ዝጀመረ ካብቶም ሰምዑ ኸዓ ኣባና ዝጸንዐስ ንሕና ግዳ ክንዲ ዝኣክል ምድሓን ነሽሽ ካብ ንብል ከመይ ጌርና ክንመልቕ ይከኣለና ይብል ኣሎ ማለት እዩ። ሕጂ ኣነ እታ ክወስዳ ዝደለኹ ኣብዚ ሰለስተ እንደገና እቲ ብጎይታ ክጅመር ክንገር ዝጀመረ ዝብል ሓሳብ እዩ ማለት ናብ ወንጌል ብመን እዩ ዝንገር ማለት እዩ? ብጎይታ ይጀመር እምበር ብኣና እዩ እቲ ዜና እንታይ ዝግበር ማለት እዩ? ዝንገር ማለት እዩ። ነዚ መልእኽቲ እዚ ክንነግር ናይ መን ሓላፍነት እዩ? ሕጂ ኣብዚ ግዜ እዚ ኣባና ስለ ዝበጽሐ ናትና ሓላፍነት እዩ ማለት እዩ። ኣይመስለኩምን? ሕጂ ብምንታይ እዩ ዝንገር? ብመን ይንገር ርኢና ኣለና። ምንጩ መን ምዃኑ ርኢና ኣለና። ሶፋር ብምንታይ እዩ ዝንገር? ብርግጽ ራይዎ ኣብ ግብረ ሃዋርያት 1:5 ባዕለይ ክስታይ ገብሮ፣ ምኽንያቱ ስለ ትፈልጥዎ ብዙሕ ግዜ ናብኡ ክወስድ ኣይክእልን። ከም ትፈልጥዎ ሓይሊ ክሳዕ ትቕበሉ ኣብ ኢየሩሳሌም ጽንሑ ኢሉ ምሽ እንታይ ክትገብሩ ሽዑ ኢሉ መንፈስ ቅዱስ ናባኻትኩም ዝወርድ ሓይሊ ክትቅበሉ ኢኹም። ሽዑ እንታይ ክትገብሩ ኢኹም ማለት እዩ? ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ ክሳብ ወሰን ምድሪ መሰኻኽረይ ክትኮኑ ኢኹም። ሕጂ ሰብን መንፈስ ቅዱስን ብሓንሳብ ኮኦፕሬት እንዳገበሩ እዮም ነዚ መልእኽቲ እዚ እንታይ ዝገብርዎ ማለት እዩ? ዘብጽሕዎ። ሕጂ ሰብ ዝወሰኩሉ ሕጂ ምኽንያቱ መንፈስ ቅዱስ ንበይኑ ኣብ ጽርግያ ወንጌል ክሰብኽ ዝሰምዖ ሰብ ኣሎ። ረኺበ እየ ዝብል እስኪ ኮፍ ኢልኩም ይፈልጥ ስራሕ። ብዛዕባ ናባና ክንመጽእ እንከለና እግዚኣብሔር ኩሉ ዝኽእል እዩ፣ ሕቶ ዝበሃል የብሉን። ንዑ ግን ክነግረኩም መንፈስ ቅዱስ ንስኻ ብዘይ መንፈስ ቅዱስ ዋላ ሓንቲ ኣይትገብርን። መንፈስ ቅዱስ ብዘይ ብኣኻ እውን ንኣኻ ኮነ ንሰብ ዋላ ሓንቲ ኣይገብርን። ዋ ይገብር እንተኢልኩም ሕጂ ንገሩኒ፣ ጎፍ ድበለኩም ሓንቲ መዓልቲ ብዘይ ሰብ ዝገበራ ብኣኻ ይገብር ንኸውን፣ ብዳዊት ይገብር ግን ብሰብ ድዩ? ዋ ኣሜን። ግልፂ እዩ እዚ፣ ምንም ዘካትዕ እውን ኣይኮን። ንምንታይ ይጠቅም መሲልኩም እዚ መሲልኩም? ኩሉ ግዜ ንሕና እንታይ ኢና ንመሲልኩም? ንሕና ጠፊእና ከም ዘለና፣ ንሕና ንኣና ይጽበየና ከም ዘሎ ዘይምፍላጥና፣ ንሕና ንኡ ከም ንጽበ ዘለና ጌርና ዕድመና ሙሉእ ስለ ንውድ ዘለና። ሎሚ ካብ ቫኬሽን ንምለሰሉ ኢና ተባሂልና ኢና። ናብ ወንጌል ንምለሰሉ ግዜ። እንታይ ኢለኩም? ብዛዕባ ወንጌል ንስኻ ጥራይ ዘይኮንካ ብዘይ መንፈስ ቅዱስ ሓንቲ ዘይትገብር፣ ንሱ እውን ንዓኻ ተዘይረኺቡ ብመን ገይሩ ስራሑ ክሰርሕ? ትኽክል እዚ። ይኸብድ እዩ እዚ። ጽቡቕ እኳ እዩ እዚ። ምኽንያቱ እንታይ ይገብር መሲልካ? ኣቬለብል ትኾነሉ። ስሕተት ኣይኮነን እኳ። ስሕተት ኣይመሃርኩን ኣነ፣ ወሪድኒ። ምኽንያቱ ሕጂ ከምዚ ብዙሕ ግዜ ከምቲ ሓደ ገጽ ጌርና ስለ ንሪኦ ኢና ብዙሕ ግዜ ማለት እዩ። ምኽንያቱ እግዚኣብሔር ከምኡ ክሰርሕ ስለ ዝፈትዎ ኢኻ ከምኡ ኮይኑ። በቃ ብመን እሞ ክገብሮ ኢልኩም ትሓስቡ ደኣ? ያ። ምናልባት ከዓ ሕጂ ከምቲ ሓደ እኳ ዘድሕን ስለ ዘየለ ኢሉ ከዓ ከም ብሓድሽ ክመጽእ ተኾይኑ ከዓ ባዕሉ ምናልባት ሕጂ ከዓ ወንጌል ክሰብኽ ኢሉ ብስጋ ክመጽእ ኣይመጽእ፣ ንዓኻ እዩ ዝጥቀም። ስለዚ ንሕና ብዘይ መንፈስ፣ መንፈስ ቅዱስ እውን ብዘይ ብኣናሲ እቲ ስራሕ ወንጌል እንታይ ክኾን ኣይክእልን፣ ክሳኻዕ ኣይክእልን። ስለዚ እንታይ ግበር ማለት እዩ? ተስእ፣ ኣሳንካኻ እንታይ ግበሮ? ምለሶ። ይዝከረኒ፣ 2011 መጀመርያ መፅየ፣ ዘሌ ጓሉታ በኾር ጓሉ ከወፍያ እንከሎ ቅድሚኡ ዝነበረት ስብከት ነይራቶ ይመስለኒ። እግርኻ ኤርምያስ 2:25 እንታይ ከይከውን ጥራሑ ካብ ምዃን፣ ጎረሮኻ ኸዓ ካብ ምንታይ እያ ትብል? ካብ ምንቃፅ። ኤግዛክትሊ። ሕጂ ረይ፣ እታ ከንብበልኩም እየ እሞ፣ 6 ትፈልጥዋ ኢኹም፣ እታ 6፣ ኤፌሶን 6 ናይ ወንጌል፣ ናይ ወንጌል እንታይ እያ? ከነንብባ ኢና፣ 14 እያ መስለኒ። ከምዚ ዝብል፣ ደጊም ሓቓቕኩም ብሓቂ ተዓጢቕኩም፣ ደርዒ ጽድቂ እውን ተኸዲንኩም ቁሙ። ሕራይ፣ ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም መሳእን ኣእቲኹም ደው በሉ። እንታይ ይረኣይዋ? ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም መሳእን ኣእቲኹም እንታይ ግበሩ? ደው በሉ። እንታይ ክንገብር ኢና ደው ክንብል? ንምንታይ ኢና ነእትዎ? ክንከደሉ። ኦኬ። ይቕረታ። ስለዚ ወንጌል ብመን ይስበኽ? ብኣና። ግን ብናይ መን? ብናይ እግዚኣብሔር ሓይሊ፣ ናይ መንፈስ ቅዱስ ሓይሊ እዩ ማለት እዩ። ኦኬ። ወንጌል ንመን እዩ? ንኹሉ ፍጥረት። ኣብ ዓዲ ዳዊት እንታይ ኢልዎ? ንኹሉ ህዝቢ ዝኸውን እንታይ ኢልና ኢና ንዓንተቦ? ንኽንደይ ህዝቢ? ንሓበሻ ጥራይ ኣይኮነን። ሓቂ በሉ። ንኹሉ ህዝቢ ዝኸውን እዩ እዚ ብስራት እዚ ማለት እዩ። ዋላ እውን ትኺዱ ናበይ እዩ ዝብል? ናብ ኩሉ ፍጥረት ኪዱ ወንጌል እንታይ ግበሩ? ወይ ከዓ ናብ ንኹሉ ወንጌል ክንሰብከሉ ከም ዘለና ይዛረብ ማለት እዩ። ስለዚ እዚ መእተዊ ኣይኮነን፣ ኦፍ ኮርስ ኣገዳሲ እዩ፣ ሓፈሻዊ ግን እዚ እዩ ማለት እዩ። ብዛዕባ ወንጌል ክንሓስብ እንከለና ግን ምናልባት ገለ ክንሓስቦ ዘለና ነገር ከምዚ እዩ። ደጊምና ምናልባት ክነትርሮ እምበር፣ ወንጌል ከም ዝበልናዮ መጀመርያ ክንሓስቦ እንከለና፣ እዚ ወንጌል እዚ እንታይ እዩ? ጥዑም ብስራት እዩ ማለት እዩ። ሕጂ ነዚ ጥዑም ብስራት እዚ ሸለል ኢሉ ዝኸደ ደኣ እዩ ዘይጥዑም ዝረኽቦ እምበር፣ እዚ ወንጌል እዚ ዘለዎ ትሕዝቶ እንታይ? ጥዑም እዩ። ነዚ ወንጌል እዚ ዕሽሽ ምባል ግን ጥዑም ኣይኮነን። ክንከዶ ኢና። ምናልባት ዳዊት እንድሕር ጸሎቱ ተሰሚዑ፣ እንድሕር እቲ ግዜ ኣኺሉ ጠጠው ተይሉ ማለት እዩ። ኦኬ። ካልእ ጥዑም ብስራት እዩ ወንጌል። ክንፈልጦ ዘለና ብዛዕባ ወንጌል ከዓ፣ ወንጌል ከዓ እንታይ እዩ? ሓይሊ ኣምላኽ እዩ። ሓይሊ ኣምላኽ እዩ። ንምድሓን ሓይሊ ኣምላኽ እዩ ማለት እዩ። ሓይሊ ኣምላኽ ከም ዝኾነ ኣብ ህይወትና ጥዒምና ኣይጠዓምናን ወንጌል። እንታይ ገይሩኩም? ለዊጡና። እዋ፣ ኣንታ ኣብዚ ትርእይዎ ዘለኹም ጎበዝ እኮ ቀሊል ጎበዝ፣ እስሩ ቤት ኣይልውጦ፣ መኸር ወለዲ ኣይልውጦ፣ ስደት ኣይልውጦ እኮ እዩ ነይሩ ማለት እዩ። ትፈልጡ ዶ ኣነ ሽጋራ ይሰቲ ከም ዝነበርኩ? ትፈልጡ ዶ ኣነ ይሰቲ ከም ዝነበርኩ? ወይስ ከምዚኣ ኩሕልሕል ኢለ እየ ዱብ ኢለ? ትፈልጡ ዶ ኣነ ሓደ ዓመት ተኣሲረ ከም ዘለኹ ብባእሲ? ኣይትፈልጡን። ዓዲ ቀይረ ናብ ስደት ናብ ዝገድፎ ኢለስ ገዲድኒ ጠቕላላ። ምኽንያቱ ዓዲ ብምቕየር ኣይኮንካን እትቕየር። ውሽጥኻ ተተቐይሩ ደገኻ ኸዓ ይቕየር። ሽጋራ ክገድፍ ዘይገበርክዎ ነገር ኣይነበረን። ጠስሚ ጌርካ ስተያ ይብሉ፣ ኣጥሊካ ስተያ ይብሉ። ዋይ ወሪድኒ። ዋ፣ ወንጌልካ ተቐቢልካ ርግፍ። በቃ እርግፍ። እንታይ ዘታግል ኣለካ? ተታጊሉልካ እንድዩ ባዕሉ። ነቲ ዝተቓለሰልካ ተእትዎ፣ ባዕሉ ተቓሊሱ የባርሮ። በቃ ወንጌል ከምኡ እዩ ዝገብር ማለት እዩ። በቃ ብሓቂ እየ ዝብለኩም ዘለኹ። ምናልባት ሕጂ ቁሩብ እቲ መንፈሳውነትና ርግርግ ዶ ሸንጊሉ እንተጸኒሕኩም እንድዒ እምበር፣ ኣብቲ መጀመርታ ክንሪኦ እንከለና ማለት እዩ። ኣነ ኣበይ እየ ነይረ እየ ዝብል ነይረ ማለት እዩ። ኣታ ኣበይ እየ ነይረ ዝብል ንርእሰይ በቃ እናሓዘንኩላ እዩ ዝኸይድ ነይረ ማለት እዩ። ወንጌል ከምኡ እዩ ዝገብር። በቃ ሕጂ እምበኣር ወንጌል ከዓ ንኻልኦት ከዓ ከምኡ መታን ክገብሮ እንታይ ንግበር? ናብ ወንጌል ንመለስ። ወንጌል እዩ ፈውስና ማለት እዩ። ንህዝብና ወንጌል እዩ ፈውሱ። ንሃገርና ወንጌል እዩ ፈውሳ። ይገርመን፣ ናይ ወንጌል ባህሪ ከዓ ካበይ ናበይ እዩ ንሰብ ዘተሓሕዝ ይገርመኩም። ወንጌል ከዓ ምኽንያት ሓድነትና እዩ። ኣበይ ክንፋለጥ ነርና ወንጌል ተዘይከውን ነይሩ? ኣበይ ምተፋለጥና? ብገለ ፍላጥና እውን ከምዚ ዓይነት ታሽሞ ኣይኮነን ማለት። እንቲ መይታይ ምኾነን ነይሩ ማለት እዩ። ንዳዊቶም ኣበይ ምረኸብኩዎ? ንፓስተር ኣበይ ምረኸብኩዎ? ኣበይ ምፈለጥኩምኒ ንዓይ? ኣበይ ምረኸብኩም? እዞም ኩሎም ብወንጌል ረኺብናዮም ዘለና ኣሕዋትን ኣዕርኽትን ማለት እዩ። ወንጌል እዩ ሓደ ገይሩና። ሕጂ ሓድነትና ጥራይ ኢና ነጽንዕ እምበር ሓደ ክንከውን ኣይንቃለስን ኢና። ኦልሬዲ እንታይ ገይሩና እዩ? ሓደ ኢና። ሓደ ኮንካ ምቕጻል ጥራይ ናትካ ስራሕ ማለት። እስኪ በሉ፣ ሓደ ኮንካ ምቕጻል ጥራይ እምበር ንሓድነት ምቅላስ ኣይኮነን። ምኽንያቱ ሓደ ጎይታ እንድሕር ኣለካ፣ ሓደ መንፈስ እንተሰቲኻ፣ ሓንቲ ጥምቀት እንድሕር ተጠሚካ፣ እንታይ ደሊኻ? ኣብ ሓንቲ ኣካል፣ ኣብ ሓደ ኣካል እንድሕር ኣለኻ፣ እንታይ ኢኻ ንስኻ? ኦልሬዲ ሓደ ኢኻ። ግን ነቲ እንታይ እዩ ዝበሃል? ነቲ ብማእሰር ሰላም ጌርካ እንታይ ምግባር? ምሕላው እዩ። እግዚኣብሔር ዝሕሎ እምበር ዝስራሕ ኣይገደፈልና። እስኪ በሉ ደድሕረይ። እግዚኣብሔር ትሕሎ እምበር ንስኻ ትሰርሖ ነገር ኣይገደፈልካን። ነገርና ወዲኡ ኩሉ እንታይ ኮይኑ እዩ? ደይቡ እዩ ማለት እዩ። በቃ። ዋ፣ ወስኹ እስከ ኣሜን። እንታይ ዶ ክገብረኩም እየ? ጆኹም፣ ወላ ሓንቲ ይገብረኩምን። በሉ ጽቡቅ ጌርኩም። እግዚኣብሔር ይመስገን። ስለዚ ወንጌል እዩ ከምዚ ጌርና ማለት እዩ። ብዙሕ ግዜ ይገርመኒ፣ ኣብዚ ምስ ሸዊተይ፣ ምስ ሸዊታ፣ ምስ በሬ፣ ምስ ካልኦት ክንከይድ ክትርእዩና እንከለኹም፣ ከምዚ ኣብ ሓንቲ ዓዲ ከባቢ ዝዓበና ክመስለኩም ይኽእል እዩ ማለት እዩ። ኣይኮነን። ሙሴላ ወዲ ኣስመራ ጻዕዳ እዩ፣ ትርእይዎ ዘለኹም ጅግና። ሸዊተይ ወዲ መንደፈራ ጻዕዳ እዩ። ኣነ ታሕቲ ቁሸት ከባቢ ሰንዓፈ፣ እቲ ሓደ በቲ እዩ፣ እቲ ሓደ ኣጣቕዑ ናይ ልብኹም። ንምንታይ መሲልኩም ክነግረኩም፣ ፈሊጠ እየ ዝነግረኩም ዘለኹ። ደቂ ሓትነታት ኮይና ኣይኮናን ብሓንሳብ ኣብዚ ዘለና። ዕቁብ ኣይኮናን ንሕና፣ ናይ ደቂ ሰንዓፈ ዕቁብ ኣይኮነን እዚ ቸርች እዚ። ናይ ደቂ ኣስመራ ዕቁብ ኣይኮነ፣ እዚ ናይ ወንጌል ዕቁብ እዩ። ፈሊጠ እየ ዝነግረኩም ዘለኹ። ገለ ሰብ ንባዕሉ ስለ ዘይተቐየረ ንዓኻ ወዲ ሓንቲ ቁሸት ይገብረካ። ጉድ እዩ። ደቂ ሰንዓፈ ዲኹም ይብለና ንዓይን ሸዊትን። ዋታ ኣይኮናን። ኣይኮናን። ንምንታይ ኢና ደቂ ሰንዓፈ ኮይና? ዕቁብ ዲና ንሕና ንእከብ? ብወንጌል ኢና ንሕና ሓደ ኮይና። ኣብዚ ከምኡ ትብል እንድሕር ኣለኻ ይመስለካ፣ ተፈወስ፣ ተፈወስ። ኣነ ኣብኡ የለኹን፣ ሸዊት ኣብኡ የለ፣ ዳዊት ኣብኡ የለ፣ ፓስተር ኣብኡ የለ። ንሕና ብደም የሱስ ካበይን ካበይን ስኻ ዛረብ ኣለኻ፣ ሓበሻ ጨኒቑካ፣ ምስ ጻዕዳ፣ ምስ ጸሊም፣ ምስ ቻይና፣ ምስ ኩሉ ሓደ ዝኾና ሰባት ኢና። ትቀልድ ኣለ እንዴ ይብሉ ኣሕዋትና እንተኾኑሲ፣ ኣይኮነን ሰላም ኢና። ብልቢ። እንኳን ንኤርትራዊ ይኮነን ንቻይና፣ ንጸሊም፣ ንኩሉ ሓደ ዝገብር ወንጌል እዩ። እንኳን ኤርትራ ቁሸት እዚኣ ባዕላ ትኣኽለካ ከማን ሓደ ክትገብረካ። ዋይ፣ ቆርበትካ ይኣኽለካ፣ ትግርኛኻ ይኣኽለካ ንሓድነት። ክሳብ ክንዲ እዚ ቃልሲ ድልዎ ድዩ ኸዓ ንኤርትራዊ ሓደ ምዃን? ዋይ። ዋ። ደም የሱስ ካልእ የላግብ። ንስኻ ኸዓ ዛረብ ኣለኻ። እንኳን ንኤርትራዊ ይኮነ። ካልእ፣ ካልእ፣ ካልእ ይገብር። ዋ። ይገርመኒ ማለት እዩ። ከምኡ ከይትሓስቡ። ብዝጌር። ከምኡ ከይትሓስቡ። ተደይ ኮይኑ ንኣይ ከይትሓስቡ ንኹም፣ ኣነ ብኡ የለኹም። ንባዕልኹም ናትኩም ጉዳይ እዩ። ብፍጹም ተኣምር ማለት እዩ። ወንጌል ኢሉ ካብ ዝኣትወኒ ንኣይ ኣይርደኒ። ዓዲ ይርደኒ፣ ዓውዲ ይርደኒ ንኣይ። ንኣይ ሰብ ምዃን እዩ ዘገድሰኒ። ወሓንቲ ግዜ ኔፓል፣ "My sister" ኢልያስ፣ "ሃው?" ገለ ኢላትኒ። ወንኣኺ ሃው እምበር ንኣይስ ፍሉጥ እዩ እንታይ ከም ዝኾን። ሰብ ስለ ዝኾንኪ። በቃ፣ ናይ ልቢ እየ ዝብለኩም ዘለኹ። ወንጌል ከምዚ እዩ ዝገብር ማለት። ሕጂ ሪኹም፣ ወንጌል ስለ ዝገደፍናዮ እዩ ፈውስና ኣብ ገለ ጠጠው ኢሉ ዘሎ እምበር፣ ወንጌል እንተቐጺልናዮ ፈውስና ክቕጽል። ናብ ሃገርና ክቕጽል እዩ ፈውሲ እዚ፣ ናብ ህዝብና። ትፈልጡ ዲኹም ብዛዕባ ሃገርና ክሓስብ ከለኹ ኣነ እንታይ ኢለ ከም ዝሓስብ? ብጀካይን ብጀካኹም ንሃገርና ሓድነታ ጠጠው ከብሎ ዝኽእል መን እዩ? ወዲ ክስቶ፣ ወዲ ክስቶ እናባለ ስቕ ኢሉ ብዞባን ብታሽም ጎጃጂልዋ ዘሎ። ንኣና መን ክፈላልየና ይኽእል ሕጂ? ከመይ ገይሩ? ኣነ ብጣዕሚ ዝሕጎስ ዝነበርኩ፣ ሕጂ ማይ ድማ ኸይደ ይብል። ማይ ድማ ኸይደ፣ እንዳ በሬ ቅንዕ ይገለ ይብል። ወንጌል ምስ ተቐበልና ማለት እዩ። በሬ ኸዓ ኣብ ታሕቲ ክመጽእ እዩ፣ ብታሕቲ ኣነ ኸዓ ቅቡለ። ኣስመራ ኸ ኸይዳ ምስ እከለ ኸዓ ክሓድረ። ኩሉ ዓደይ ኮይኑ ኢለ፣ እቶም ሰባት ክጥዕም። ኩሉ ዓዲ፣ መሕደር ጋይሰ የድልየካ፣ ገለ የድልየካ። ሓውካ ኣለካ ኣብ ዝኾነ ቦታ። ዋ። በቃ። ደው ኢልካ ሓትነይ ኣይትብል፣ ገለ ኣይትብል። ዋ፣ ሓትነኻ ከም ዘላቶ ገዛ ተልዋ፣ ጽቡቅ ተዘየለዋ ምስ የለዎ ገዛ። ዋ፣ እንታይ ደለኻ? እንታይ ክገብረካ? ልኡል ኣሎ። እንታይ ትደሊ? ሃብትሽ ኣሎ። ዋ፣ ኣቱም፣ ዋ፣ ዘመድ ደይቐርብ ሓው። ዋ፣ ንገሩኒ እባ። እሞ ንስኹም እንታይ ኢኹም ንዓይ? ዋ፣ ንስኹም እንታይ ኢኹም ንዓይ? ዋይ፣ ሰብ ደቀ፣ ሰብ እኮ ንምንታይ ድቆጽር መሲልኩም? ኣይተረዶን። ዋ፣ ሓደ ገይርካ እንከሎስ ዘመድ ትቆጽር፣ ንድሕሪት ትኸይድ። ዓዲ ትቆጽር። ሓደ። እስከ ሓደ በሉ። ዋ፣ ሓደ እንታይ ቁጽሪ የድልዮ? እስከ ማእኸሉ ዝኣቱ ኣሎ ድዩ? እሞ ንዑባ። እሞ እንታይ ማለት እዩ ወደ? ኣብዚ ኤርፖርት፣ ኣብዚ ምሶም እየ ድኸይድ ኣነ፣ ምስ ኣሕዋተይ እየ ድኸይድ። ፍሉጥ እየ ኣነ። ናይ ኣይሲስ ክርስቲያን እዮም ድብሉ፣ ንፈልጡን እዮም። ኣኽራሪ እየ ኣነ። ኣኽራሪ፣ በቃ፣ በቃ፣ ጴንተ ምስ በልኩ ጴንተ። እወ ታዳ፣ ኣሕዋተይ እዮም ንሶም። ንስኻ እንታይ ኢኻ? ምስ ዘይትፈልጦም ሰባት ትኸይድ። ምሳና ምስ ደቂ ዓድኻ ገዲፍካ ይብሉ። ንዓኹም ደቂ ዓድኹም ክኾኑ ይኽእሉ እዮም። ንኣይ ግን ደቂ ዓደይ መዋርስተይ እዮም። ዋይ ፈለጡ፣ ንሶም እዮም ዘይፈለጡ። ሕጂ እሞ ንሶም ድዮም ክመርሑኹም ትጽበዩ፣ ዋላ ንስኹም እውን ክትመርሖም በቲ ትፈልጡ? ኣበይ፣ እቲ ብርሃን ኣበይ እዩ ዘሎ? ንሶም ሓቆም እዮም። ንስኹም ድማ ሓቆም ምስ ኣሕዋትኩም ክትኮኑ። ኩላትና ሓቅና ኢና። ታዲያ ክገብሩ ንሳቶም እታ ስጋ እያ በርያትሎም፣ ሓቆም እዮም። ስለዚ ብሩኻት፣ ሓደራኹም፣ ሓደራኹም ንኣይ ኣብዚ ጸወታ እዚ ከይተእትዉኒ። ኣነ ወንጌል ጽቡቕ ገይሩ ዝተረደኒ፣ ወንጌል ዝለወጠኒ፣ ብጣዕሚ እንኳን ኤርትራውያን ንሓደ ጌርካ ምኻድ ኣይኮነ፣ ቻይና ይጸበኒ፣ ዋላ ጻዕዳ ይጸበኒ፣ ስፓኒሽ ኣይጸበኒ፣ ሰብ ዘበለ፣ እንኳን ዝደሓነ ሰብ ዘበለ ንኣይ ናተይ። ወዲ ከለ ቅድሚ ምዃንካ ሰብ ኢኻ ኮንካ። ይኣኽለካ እዩ እሱ። በቃ ተወዲ። ወንጌል ከምዚ ዝበለ ሓይሊ እዩ ዘለዎ። ስለዚ ንምድርና እዚ ወንጌል ዘይፍውሳን? ኣይፍውሳን? በውራጃታት ከፋፊሉ፣ ብዓዲ ከፋፊሉ፣ ሕጂ ሱቕ ኢሉ ኣደዳ ፌስቡክ ገይርዋ ዘሎ ሃገር ሲ ወንጌል ኣይፍውሳን ኢልኩም ትሓስቡ? ኣነ ንስኹምን ከምዚ ገና ተታሒዝና ሲ እንታዋይ እዩ ኣትዩ ሕጂ እዚ ሃገር ክበታትና ዝኽእል? ኣይክእልን። ኣይክእልን እዩ። ዋ፣ ጸኒቑኩም ከኣ ንስኹም ከኣ ሓንቲ ዓዲ ምቕባል። ዋ፣ ንስኹም ዝጽበየኩም ዘሎ ካልእ ዓለም፣ ካልእ ሃገር ማለት እዩ። እኻ ናብ ቻይና ክትለኣኽ እናጸበየካ እግዚኣብሔርስ ንኤርትራዊ ተጸቢቡካ፣ ዋ፣ ሕማቕ ኣለኻ። ኢትዮጵያዊ እንተጸቢቡካ ምእታው ናብ ልብኻ፣ ዋይ፣ ሕማቕ ኣለኻ። ኢትዮጵያስ ከማን ብስጋ ከማን ይኣትወካ ወደይ። እንኳን ዶ ብመንፈስ ኣይኮነሲ ሓውካ እዩ ብስጋ። ዋይ፣ ጎረቤትካ ሓውካ እዩ። ዋ፣ ብመልክዕ ብኩሉ ዓይነት እቲ ዙርያሲ ብስጋ እኳ እኹል እዩ ማለት እዩ። እንታይ የድልይካ እዩ? ወንጌል እኳ ይመድለየኒ ንሱ ሓቂ ዘረባ። ድኻም እዩ እምበርሲ፣ ስንፍና እዩ እምበር ኣይኮነን። ወንጌል እሞ ካሊእ እዩ ዘላግብ ኢለኩም። እቲ ኸልካሊ ቀጽሪ ብደሙ እንታይ ዝገበረ? ኣሕዛብን እስራኤልን ሓደ ዝገብር እንድሕር ኮይኑ፣ how powerful ወንጌል ከም ዝኾን ሕሰቡ። ከመይ እንታይ ከም ዝበሃል ነበር ትፈልጡ ዶ? ትፈልጡ ኢኹም። እዚ ዘይግዙር፣ እቲ ቃል ኣይብሎን ብእንግሊሽ፣ ዶግ ትጥዕም። እንታይ ማለት እዩ? ሕጂ እንታይ ይብሎም ነይሮም? ራረስዕ ኣቢልካ እዩ። ዘይፈትዎ ኣነ እቲ ቃል እንዲታይ ሽም ኮይኑ። ከምኡ እዮም ዝብልዎም ነይሮም ማለት እዩ። እንጀራ ውሉ ነኽላባት ከም ምባል ማለት እዩ። ንዚኦም እንታይ ዝገበረ እዩ? ሓደ ዝገበረ ሰላምና እዩ ወንጌል። ሕጂ ክብሪ ሃብ ገለ ክብለካ ጽበ ኣለኹ፣ ባዕልኻ ሃብ። ዋ፣ ሃብ ንወንጌል። በቃ ይገርመኩም እዩ። ኣነ ኣብ ልቤ ብሓቂ እየ ዝብለኩም ዘለኹ፣ ሃገርና ክሓስብ ከለኹ ብጀካ ወንጌል ተስፋኣ ካልእ ክኸውን ኣይክእልን። ፈውሳ ዘሎ ኩሉ ነገራ ብልጽግናኣ ዘሎ ኣበይ እዩ? ኣብ ወንጌል። ወንጌልካ እንታይ ይገብር እዩ? የበልጽግ እዩ። ኣእምሮኻ የበልጽገ፣ መንፈስካ ስጋኻ እንታይ ይገብሮ? የበልጽጎ ማለት እዩ። ንስኻ ምስ በልጸግካ ዜጋ እንድዩ ተበልጺጉ እንታይ ኮይኑ? ሃገር ዳ እንታይ ኢሉ ክኣቢ? መሬት ዶ ይኣቢ? እግዚኣብሔር ከዓ ምእንታኻ ኢሉ ከዓ ነታ ምድሪ እንታይ ይገብራ? መሳኹት ሰማይ ከፊቱ እንታይ ይገብሮ ማለት እዩ? ዋ! ዛረባ ኣለኻ? እብለኩም ኣለኹ፣ ፈውስና ኣብ ወንጌል እዩ ዘሎ። ወንጌል ስለ ዝገደፍናዮ ኢና መዓት ሕንፍሽፍሽ፣ መዓት ቆሎ ጥጥቆ፣ መዓት ስራሕ ቆልዓ መሊኡ እዩ ኣብ ቤት ኣምላኽ። ቢዚ ተትኸውን ኣብ ወንጌል፣ ኣብቲ ክቡር ወንጌል፣ ዋይ፣ እግዚኣብሔር ካብ ክንደይ ምሓለወካ። ቢዝነሱ ዘይትገብረሉ ተኾንካ እግዚኣብሔር እንታይ ኢሉ ድሕውለወካ ንዓኻ? ንምንታይ? ንምንታይ ሓይሊ? ንምንታይ መንፈስ ቅዱስ? ንምንታይ? እንታይ ክኾን? እንታይ ክገብረሉ ድዩ መፂኡ መንፈስ ቅዱስ? ትፈልጡ ዶ የሱስ ንምንታይ ከም ዝመፀ? ነተን ካልኦት ዓድታት ድማ እንታይ ክገብረለን ይግበኒ እዩ? ዋይ፣ መንፈስ ቅዱስ ከ ንምንታይ መፂኡ? ከስብኸና መፂኡ። ሃዋርያት ንምንታይ ተላኢኾም? ክሰብኩ ተላኢኾም። መታን ምስኡ ክኾኑን ክልእኾም እንታይ ገበሮም ኢሉ? 12 ገበሮም። ባዕሉ ጎይታ የሱስ ጀሚሩ መንፈስ ቅዱስ ኢልኩም፣ ሃዋርያት ኢልኩም፣ ንሕና ኢልኩም ብምሉእ እንታይ ኢና ማለት እዩ? ንወንጌል ዝተለኣኽና ሰባት ኢና ማለት እዩ። እዚ ኩሉ ንወንጌል እዩ ተላኢኹ። እዚ ኩሉ ጸዓት፣ ናይ ሰማይ ጸዓት፣ ናይ ሰማይ ኢንቨስትመንት ኣበይ ተገይሩ? ንወንጌል፣ ንኽብሪ ወንጌል እዩ እዚ ኩሉ ፈሲሱ። ተኣምራት እንድኻ ደሊኻ ዘለኻ፣ ሕጂ ክትርኢ ደሊኻ፣ እንታይ ክኾነካ? ንመን ዘድሕን ተኣምራት ኢኻ ደሊኻ? ንወንጌል ተዘይተሲእናሲ ንምንታይ ዝኾን ተኣምራት ኢሉ እግዚኣብሔር ከዛንየካ ኣብዚ ኪርኪር ክትብለሉ ዋይ የለን። ከም ዘየለ እሞ ባዕልኹም ትፈልጡ ኣለኹም። ዋይ የለን። ትርእይዎ ዶ የለኹምን ከም ዘየለ ዳ? ንምንታይ እዩ ክመጽእ? ንምንታይ ኢሉ ይመጽእ? መንፈስ ቅዱስ ንምንታይ መጺኡ ካብ መጀመርታ? ከስብኽ እዩ መጺኡ። ወንጌል ክገብር ሒዝዎም ክወጽእ እዩ። ተዳሊኻ እንተሊኻ ክመጸካ እዩ። ዘይተዳሊኻ ግን እንታይ ክገብረካ? ይኣኽለካ እዩ። እቲ ዘሎ እቲ ሓጎስ፣ እቲ ስምዒት ባዕሉ ብኡ እንጆይ ይግበሮ ንሱ። በቃ እንታይ ደኣ እሞ ካልእ ካብኡ ዝዓቢ ስራሕ እንተሊካ ጥራይ እዩ ካብኡ ዝዓቢ ሓይሊ ዝወሃበካ። ሰይ ኣሜን። ሰይ ኣሜን። መንፈስ ቅዱስ ዝተላእኸ ካብ ሰማይ ነዚ ወንጌል እዚ ናብ ኩሉ ቦታ እንታይ ክገብር እዩ? ከብጽሕ መታን። ደሊቨረር እዩ እግዚኣብሔር። እግዚኣብሔር ሓያል ኣምላኽ እንድዩ። ከም እግዚኣብሔር ዝበለ ኢንጂነር የለን። እንታይ እንታይ ከም ዝገብር ይፈልጥ እዩ ማለት እዩ። ወንጌል ካልእ እንታይ እዩ? መድሃኒት እዩ። ብዛዕባ ወንጌል ክንፈልጦ ዘለና ወንጌል እንታይ እዩ? መድሃኒት እዩ። ሕጂ መቸም ትፈልጡ ኢኹም ምሽ? ኩሉ ፈውስታት እንታይ ኣለዎ? ስም ኣለዎ። መድሃኒትና ከመን ስሙ? ካልእ ስም ኣለዎ። መድሃኒ ዓለም ይበሃል ማለት እዩ። እዚ መድሃኒትና እዚ እንታይ ይበሃል? ናትና መድሃኒት ስሙ እንታይ ይበሃል? መድሃኒ ዓለም ይበሃል። እንታይ ኢልዋ? ወዲ ክትወልዲ ኢኺ፣ ስሙ ኸዓ የሱስ ክሰምዮ ኢኺ፣ ንሱ ኸዓ ንህዝቡ ካብ ሓጢኣቶም እንታይ ክገብሮም እዩ? ከድሕኖም። ይገርመኩም እዩ። ስለዚ ወንጌል ፈውሲ እዩ፣ መድሃኒት እዩ። ወንጌል ዘይምንጋር ማለት እምበኣር እንታይ ማለት እዩ ዝኸውን ማለት እዩ? መድሃኒት ዘድሕኖ መድሃኒት እናረኣኻ፣ እናረኣኻ ማለት እንተኣሚንዎ እናረኣኻ ምኽላእ ማለት እዩ። ስለዚ ወንጌል መድሃኒት ክንብል ከለና እምበኣር መድሃኒት ምሃብ የሕፍር ድዩ? ግርም፣ ኣነ እኮ ገሪምኒ ዘሎ እኮ ንምንታይ ኢና ሓፊርና እኮ ዘይተረድአኒ፣ ኣነ ዘይተረድአኒ ነይሩ ሳብ ሕጂ። መድሃኒት ሕሰቦ፣ መድሃኒት ኢልናዮ፣ ጥዑም ብስራት ኢልናዮ፣ ጉድ ኒውስ ኢልናዮ። እዚ ደኣ ድዩ የሕፍር? ሓፊርና ዘይክንከውን ንኽእል ኢና፣ ግን እንታይ ከም ዝኾነ ግን ክንነግረኩም እየ። ሕጂ ደሓን፣ ዳዊተይ ከመይ ጸሎት ዝሰልጠካ ኣሎ ዶ? ኣነ I think ደሓን ኣለኹ ይመስለኒ፣ እግዚኣብሔር ይመስገን። ካብዚ እዚ ዝኣተወ እንድሕር ጌርና ከማን እግዚኣብሔር ይመስገን። ረሲዕዎ ምሳይ እናሰበኸ ዳዊት። እግዚኣብሔር ይመስገን። እምበኣር መድሃኒት ንምሃብ ከሰክፈና የብሉን፣ ምኽንያቱ መድሃኒት እዩ። ሰብ መርዚ ይህብ የለን፣ ክፉእ ሰብ ማለት እዩ። ምስ ሰይጣን ተዓራሪኹ ብድፍረት ክቆትሎ ምዃኑ እናፈለጠ ተጋዲሉ መድሃኒት፣ ክፉእ መርዚ ይህብ ማለት እዩ። እግዚኣብሔር ምሕረት ይግበረና። ንኣና ድማ መድሃኒት ንምንጋር ከቢድና ኣሎ። ልክዕ እዩ፣ ከቢድ ስለ ዝኾነ እውን እዩ ኣብ የሩሳሌም ተጸበዩ ተባሂልና። ግን ሕጂ እግዚኣብሔር ኣበይ ኮይኑ ንኣና ይጽበየና ኣሎ? ቀደም ኣብ ሓድሽ ኪዳን ኣብቲ መጀመርታ ንመንፈስ ቅዱስ እዮም ዝጽበዩ ነይሮም። ሎሚ ሎሚ ኸዓ መንፈስ ቅዱስ እዩ ንመን ዝጽበ ዘሎ? ንኣና ዝጽበ ዘሎ እሱ መጺኡ እዩ። ስኢኑና፣ ከበርትዐና ደልዩሲ ስኢኑና። ኣበይ ክረኽበና? ቢዚ ኢና። ግዜ ዝቦ የለን። ስለዚ እታ ክኾን ኣይክእልን እዩ ማለት እዩ። ክረኽበና ኣይከኣለን። ከም ዝበልኩም ሰናይ ይቕረታ። ከም ዝበልኩም እግዚኣብሔር ናብኡ ገጽና ክንከድ ኢና፣ ሕጂ ክነጠቓልል ኢና። ከም ዝበልኩም እቲ እሞ ወንጌል ብስራት እንከሎ፣ ጥዑም እንከሎ፣ መድሃኒት እንከሎ፣ ሓይሊ ኣምላኽ ንምድሓን እንከሎ እንታይ ኮይንና ኢና ንፈርህ? ሰባትስ እንታይ ኮይኖም ይነጽግዎ? ፍሉጥ እዩ። ብዛዕባ እቶም ሰባት ክንጅምር። ኣብ ወንጌል ዮሃንስ ምዕራፍ 3 ካብ 19 ክሳብ 21 ዘላ እስከ ውፅለይ ቅዱሳን ኣብ ላዕሊ ዘለኹም ካብኣቶም ክንጅምር። ንምንታይ እዩ ሰባት ዘይቅበልዎ? መድሃኒት እንከሎ፣ ብስራት እንከሎ፣ ሓይሊ ኣምላኽ እንከሎ ንምንታይ እዮም ዘይቅበልዎ? ንምንታይ ዘይነግሮ ይቕድም ነይሩ ይመስለኒ፣ ግን ደሓን ኣውፅለይ ስለ ዝበልክዎም ክሳብ ክገብር እየ። ወንጌል ዮሃንስ 3:19 ክሳብ 21። እዋ ኣለና ኢና ምሽ? 3:19። ኣውፂኦምልና የውፅኡና። እሺ። ኦኬ። ከምዚ እዩ ዝብል። እቲ ፍርዲ እዚ እዩ። እንታይ እያ ትብል እታ ቅድማ ዘላ 18፣ እቲ ብወዲ ኣምላኽ ዝኣምን ኣይክፍረዶን። እቲ ዘይኣምን ግና ድሮ ተፈሪድዎ ኣሎ። እቲ ፍርዲ እንታይ ኮይኑ ከም ዝኾነ እዩ ሕጂ ዘብርህ ዘሎ። ረእይዎ ሕጂ። እዚ ፍርዲ ኸኣ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሩ ክፉእ እዩ እሞ ካብ ብርሃንሲ ጸልማት ፈተወ። ሕጂ ክትረኽብዎ ኢኹም፣ እንታይ ኮይኑ መድሃኒት ምቕባል ይኣቢ፣ እንታይ ኮይኑ ብስራት ይኣቢ፣ እንታይ ኮይኑ ሓይሊ ኣምላኽ እንከሎ ዝኣቢ። ቀጽል። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። 21። ምናልባት እዚኣ ንዓና። እቲ ሓቂ ዝገብር ግና ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ማለት እዩ። ሕጂ እተን ክልተ ተን ሪዝን ኣብኣ ኣለዋኹም፣ መጽሓፍ ኣይገድለኩምን እዩ፣ እተን 19ን 20ን ዘለዋ ዓለም እንታይ ስለ ዝኾነት ማለት እዩ። በቃ ግብራ ክፉእ ስለ ዝኾነ እቲ ከይቃላዕ መታ እንታይ ትደሊ? ብርሃን ኣይትደልን ማለት እዩ። ካልእ ትፈልጥዎ ኢኹም፣ ኣብ ካልኣይ ቆሮንቶስ 4:4 እንታይ እዩ ዝብል? ኣምላኽ እዛ ዓለም እዚኣ ነቶም ዘይኣምኑ ነቲ ብርሃን ክርስቶስ ንመታን ከይኣምኑ እንታይ ገይርዎም ኣሎ? ኣዓሮም ከ ኢልዎ ኣሎ። ቀዳማይ ዮሃንስ 5 ኣብቲ መወዳእታ 21 ከባቢ ከ እንታይ ኢሉ ኣሎ? ዓለም ብምልእታ ብእኩይ ተታሒዛ ኣላ ኢልዎ። እዚ እንታይ ክምልሰልና ይመሲልኩም? That's why እዩ ጥዑም ብስራት ሒዞም ከለዉ፣ ሓይሊ ኣምላኽ ሒዞም ከለዉ፣ መድሃኒት ሒዞም ከለዉ ሲ ኣብ ኢየሩሳሌም ተጸበዩ ኢልዎም። እዚስ ብዘይ ሓይሊ ዶ ክትከዶ ይግበአካ እንተ ሓሲብኩሞ? መድሃኒት ሲ እንታይ ሓይሊ ድልይዎ? መድሃኒት ንምብጻሕ ሓይሊ የድልየካ። ኣስተውዒልኩም ዶ ትፈልጡ? ብስራት ሒዝካስ መድሃኒት፣ እዚ ሓይሊ ኣምላኽ ተጸበ ይበሃል። ናበይ ኢኻ ትለኣኽ ዘለኻ እዩ? ንዳመን ኢኻ ትኸይድ ዘለኻ እዩ። ወስኻ ጽቡቕ ኣለኻ፣ እስኻ ጥዑይ ኢኻ እኮ። ግን ናበይ ኢኻ ትኸይድ ዘለኻ? ናብ ጸልማት ኢኻ ትኸይድ ዘለኻ። ናብ መንግስቲ ጸልማት ኢኻ እንታይ ትገብር ዘለኻ? ትኣቱ ዘለኻ ማለት እዩ። ስለዚ ካልእ መንግስቲ ሒዝካ ኢኻ እንታይ ትገብር ማለት እዩ? ትኸይድ ናብ መንግስቲ፣ መንግስቲ ሒዝካ ኢኻ ትኸዶ ማለት እዩ። መንፈስ እንድብቲ ዘሎ፣ መንፈስ ለቢስካ ኢኻ ትኸዶ። You see? ንምንታይ ከም ዝጸንሖም? ጽቡቕ ምዃኑ ጥራይ ዘይኮነሲ፣ ጽቡቕ ዘይፈቱ ኢኻ፣ ናብ ጽቡቕ ዘይፈቱ ኢኻ ትኸይድ ዘለኻ ማለት እዩ። ዓለም ብምልእታ በቲ እኩይ ተታሒዛ ስለ ዘላ ኢኻ ማለት እዩ። እምበር ኣነ እኮ ክሓስቦ እንከለኹ እኮ መድሃኒት ንምብጻሕ እንታይ ሓይሊ ድለየ? ጉድ ኒውስ ንምንጋር እንታይ ምፍራህ ድለየ? እስኪ በል። ምኽንያቱ ጎይታ ይፈልጥ እዩ። እምበርከስ ብዘይታ ሽሙ ክልእኸና ነይርዎ ናብ ዋላ ሓንቲ መድሃኒት ንምብጻሕ ሲ ቅልል ኢልካ ትኸይድ ማለት እዩ። ዘለኩም ጸገም ሕሙም መድሃኒት ክትቦ እንከለኻ ሜይቢ ውሑዳት ሰባት ሰኣን ብጥዕናኦም ተዘይኣብዮም ኖርማሊ ኩሉ ሰብ እንታይ ዝገብር ማለት ዝሓመመ ሰብ ይቕበል። ንምንታይ? ሕማሙ ስለ ዝፈልጥ እዩ። ዘለካ ጸገም ኣብቲ ዓለም ዘሎ ሰብ ወይ ንሕና ኣብቲ ዓለም ከለና ግን ሕሙማት ምዃንና ኣይንፈልጥ፣ ዕዉራት ምዃንና ኣይንፈልጥ፣ ኣብ ጸልማት ከም ዝነበርና ኣይንፈልጥ፣ ኣብ ጸልማት ከም ዘለዉ ኣይፈልጡን እዮም። ንሕና ኢና ክንነግሮም፣ ብርሃን ሒዝና ንኸይድ ኣለና። ሕጂ ኩሉ ግዜ ብርሃን እኮ ብዙሕ ነገር እዩ ዘርእየካ። ርእስኻ የርእየካ፣ ንኻልኦት የርእየካ፣ ኣበይ ከም ዘለኻ እውን የርእየካ። ኣብ ጸልማት ዘሎ ሰብ ግን ኣበይ ከም ዘሎ ይፈልጥ፣ ናበይ ከም ዝኸይድ ኣይፈልጥ፣ ኣብ ምንታይ ከም ዘሎ እውን ኣይፈልጥን እዩ ማለት እዩ። ስለዚ ብርሃን ዘለዎ ንመን እዩ? ንኣና እዩ ማለት እዩ። ብርሃን ከኣ ንምንታይ እዩ ዝውላዕ? ንምንታይ ብርህ እዩ ዝበካ? ኣበይ ክተቐምጦ? ኣብዚኣ ኣይኮነን፣ ኣብ ላዕሊ። በቃ። ሕጂ እሞ ንሕና ኸ እንታይ ኮይና? ሕራይስ ንሶም ከምኡ ኮይኖም ተታሒዞም፣ ንሕና ኸ እንታይ ኮይና? ንሕና ኸኣ ናይ መጀመርያ፣ እቲ መጀመርያ ትዝክሩ ኢኹም፣ ሃልሃል ዝብል ፍቕሪ ኣምላኽ ብመንፈስ ቅዱስ ናባና ምስ ፈሰሰ ከመይ ነይርኩም ትዝክሩ ዶ? ምልስ በሉ እስኪ። ኣነን ሃብቶምን ጎይታ ብሓንሳብ ስለ ዝተቐበልና ናትና መስሓቕ ታሪኽ እዩ ዘሎ። ንሰብ ብሓይሊ ኢና ንነግሮ ነርና። ፓስተረይ 5 ሚኒት ተወሲደሎም ይቕርታ ግበረለይ። ንስኹም እውን ማለት እዩ። ንዓኹም ኢሉ ያ ፓስተር እምበር ወሪዱ ነው ኢሉ ኣይኮነን። ነቶም ቆልዑ ንኹሉ ማለት እዩ። ጽን ኢልኩም ስምዑኒ። ብሓይሊ። ምኽንያቱ ንሕና ከይተረደና ንቃወም ስለ ዝነበርና፣ እዚ ዝቃወመና ዘሎ ዋላ ከይተረድኦ ኢልና ማለት እዩ። ኖ፣ ኖ፣ ስማዕ ጥራይ። 8 ሰዓት ዝኾን ሰቢኽናሉ። ሙሉእ ለይቲ ውዒልና ሓዲርናዮ። በቃ ስማዕ፣ ስማዕ፣ ሎሚ ክድሕን ዶ ኢልናዮ። በኽዩ፣ ከይሃርመናሲ እወ ኢሉ በኽዩ። ለባም እኮ ዜር ይሃቦ፣ እንቋዕ ጽፍፍዕ ኣይበለና ማለት እዩ። በቃ ዒ ዒ ኢሉ በቃ ዋላ እንታይ ክገብር እሞ ኢልካ ኢኻ። ምኽንያቱ እዚኦም ኣይሰምዑን እዮም ኢሉ። ቤተሰብ እዩ፣ እንታይ ክገብር? ዓብዪ እዩ። ንሕና ኸኣ ኖ፣ ኖ፣ ዘይተረድእካ እዩ ኮይኑ እምበር፣ ተዝርድእካ ሕራይ በቃ፣ ሱቕ ኢልካ ስማዕ እዩ። ሱቕ ኢልካ ስማዕ። እንታይ እዩ ከምኡ ዝገብረና ዘይነይሩ? መጽሓፍ ቅዱስ ኣብ ሮሜ 5 እንታይ ዝብል? ፍቕሪ ኣምላኽ ብመንፈስ ቅዱስ ኣብ ልብና ስለ ዝፈሰሰ፣ እታ ተስፋ እንታይ ትገብር ኢና ኢሎም? ኣይተሕፍርን ኢና ኢሉ። ሕጂ መንፈስ ቅዱስ ክመጽእ እንከሎ ናባኻ ስቕ ኢሉ ኣይኮነን ዝመጽእ። እንታይ ሒዙ ይመጽእ? ባህሪ ኣምላኽ፣ ፍቕሪ ኣምላኽ፣ ሓይሊ ኣምላኽ፣ ሰናይነት ኣምላኽ ብምሉኡ እዩ ሒዝዎ ዝመጽእ ማለት እዩ። እግዚኣብሔር ብመን ገይሩ እዩ ኩሉ ነገር ናባኻ ዘምጽኦ? ብመንፈሱ ገይሩ እዩ ማለት እዩ። ሕጂ መንፈስ እንድሕር ተቐቢልካ ኣለኻ፣ ብኻልእ ኣዘራርባ ፍቕሪ ተቐቢልካ ኣለኻ፣ ሓይሊ ተቐቢልካ ኣለኻ፣ ባህሪ፣ ሰናይነት፣ ኩሉ ነገር ተቐቢልካ ኣለኻ ማለት እዩ። ሕጂ ንሕና በቃ ኖ። ስለዚ ኩሉ ግዜ ንሕና ኣብቲ ከባቢ ማለት እዩ መጺኦም፣ መጺኦም ኢና ንበሃል። መጺኦም፣ መጺኦም። እንታይ ክገብሩና? ሒመታ ገዲፋ ኩላ ትትብሉና በሉና እሞ ግደፉና ይብሉና። ይጭነቑ። ምኽንያቱ ከድና ከነገላግሎም ኣለና ማለት እዩ። ከይበልና ኣይንወፅን። ስለዚ ኩላ ሰብ እንታይ ክትገብር ኣለዋ ማለት እዩ? ሒመታ ግድፍ ግድፍ ኣቢላ፣ ኣፋ ሕንስስ ኣቢላ፣ በሉ በሉ እሞ ትትብሉና በሉ እሞ በቃ ኺዱ። ዓቕልና ኣይተጽብቡና፣ ናብቲ ዝነበርናዮ ክንምለስ እኳ እዩ። የሓዝን ግን ናብ ዝነበሩ ምምላሶም ማለት እዩ። እንታይ እሞ ክንገብር፣ ናትና ግደ ምንጋር እዩ። ኣይመስለኩም? ሕጂ በቃ ንነግር። ንምንታይ እየ ዝነግረኩም ዘለኹ? ፕሩቭ እየ ዝገብረልኩም ዘለኹ። ፍቕሪ ኣምላኽ እንድሕር ሃልሃል ትብል ኣልያ፣ ከመይ ክትዕየካ ከም ትኽእል ማለት። ንፍቕርስ እንታይ እኳ የጥፋን ኢሉ ኣብ መሃለይ ማለት እዩ። ሃልሃልታ የጥፋን ኢልዎ በቃ። ሕጂ ዘድልየና እምበኣር እንታይ ኮይና ኢና ደኺምና? ካብ ፍቕሪ ኣምላኽ እንታይ ኮይና? ጎዲልና። እንታይ ኮይና ጎዲልና? ናብ ራብናና ዕዝር ኢልና። እንታይ እሞ፣ ምንም እኮ ንፈልጦ ኢና እኮ። ሕጂ ኸዓ ካብቲ ዕዝር ድበልናዮ ክንምለስ ኣለና። ካብ ቫኬሽን ተመለስ። ስራሕኻ ዘንጊዕኻ ኣለኻ። ንስራሕ ኣይኮንካን። ስራሕ ንቕድመኻ እዩ እምበር ቀንዲ ስራሕኻ ግብሪ ወንጌላዊ ምግባር እዩ። ኣሜን። ስለዚ ካብ ፍቕሪ ኣምላኽ ደኺምና፣ መንፈስካ እንታይ ጌርና? ኣጥፊእና። መጽሓፍ ቅዱስ እንታይ ዝብል? መንፈስ ኣይተጥፍኡ። ምኽንያቱ ንሱ እንዲዩ ከሐይለካ እንዲዩ መጺኡ። እቲ ዘሐይለካ እንድሕር ኣጥፊእኻዮ ሲ ቅድሚ ግብረ ሃዋርያት ትኾን ኣለኻ ማለት ህይወትካ ማለት እዩ። ቅድሚ ምዕራፍ 2 ትኸውን። ቅድሚ ምዕራፍ 2 ኸዓ ሪኢኹሞ። እንኳን ንኻልኦት ኣይኮነን ንህይወትካ ከማን መን ይዓቢ እናበልካ ረግጽ ምውዳእ እዩ፣ ከቢድ እዩ። ሸዊተይ ከምኡ ይብለና። ቅድሚ ምዕራፍ ግብረ ሃዋርያት መን ይዓቢ? መን ይዓቢ? መን ይዓቢ እናበልካ ተሸግር። ቅድሚ ምዕራፍ 2 ዘሎ ህይወት እንታይ ማለት እየ? ንኻልኦት እቲ ግእዝ ኣይኮንኩን ዝዛረብ ዘለኹ፣ ትግርኛ እየ። ስለዚ ብሃዋርያት ብሓይሊ መንፈስ ቅዱስ ከይተመልኡ እንከለዉ ዝነበሮም ጠባይ ምናልባት ንዓና እውን ዝህልወና መልእዎ። ኣነ ይምልአልኩም። እዎ ከምኡ ንገብር ተሊና እታ ኮይና ኢና መንፈስ ኣጥፊና ኣለና ማለት እዩ። ሕጂ እንታይ ዘድሊ እዩ ብሓፂሩ? ናብ ፍቕሪ ኣምላኽ ምላስ። ካበይ ከም ዝወደቅካ እንታይ ግበር? ዘክር። እሞ እንታይ ግበር? ተነሳሕ። ነቲ ቀዳማይ ግብርኻ ኸዓ ግበር። ኣምላኽ ብዘይ ፍቕሪ ዋላ ሓንቲ ክትገብር ኣይደልየካን። ኣምላኽ ክትገብር ጥራይ ኣይኮነን ዝደልየካ በሎ እስኪ። ኩሉ ግብርኻ ብፍቕሪ ክትገብሮ እዩ ዝደልየካ። ኳሊቲ እዩ ዝደሊ እግዚኣብሔር። ምክንያቱ ናይ ውሽጥን ናይ ኣፍን እዩ ዝደሊ እግዚኣብሔር ማለት። ካልእ እግዚኣብሔር ብናትካ ፃዕሪ ዋላ ሓንቲ ክገብር ኣይደልን። ዝግበር ብምሉእ ብምንታይ ክትገብሮ እዩ ዝደሊ? ብመንፈሱ ብሓይሉ እዩ ዝደሊ። ብውሕዱ ብውሕዱ ናብዘን ክልተ እዚአን እንታይ ክንገብር ኣለና? ክንምለስ ኣለና። ናብ ምንታይ ክንምለስ ተኮይና? ተመሊስና ናብ ወንጌልና ክንገብር ተኮይና ማለት እዩ። እዚአን ኢና ኣጥፊእና። ትፈልጡ ኢኹም ሓጌ፣ ትፈልጥዎ ኢኹም ማለት እዩ። ሓጌ ኩላቶም በቤቶም ይሰርሑ ነይሮም። ንምንታይ ድዮም ዝመስለኩም ትፈልጡ ዶ? ሓጌ ሽዑ እዮም ካብ ስደት ተመሊሶም። ኩለ ሰብ ገዛ ተሰርሕ ኣቱም ሰባት ኣብቲ ሓጌ ካብ 70 ዓመት ሙሉእ ገዝኦም ዓናኒ እዩ ኢየሩሳሌም። ሲሪየስሊ ዓንያ እያ ኩላ ማለት እዩ። ዳዊት ገዛ ይገዝእ ማለት እዩ። ሄይ ኢላ ሰብ ኩላ ብምልእታ ማለት ኣርባዕተ ቤድሩም ክትሰርሕ መንፈስ ልሕስ ካፒታል ኣበሊዓ ኮፍ። ፍቕሪ ዋይ ይጸንሐካን ሓዊ ይሕሎ እዩ እስኪ በሉለይ። ሪኢኹም ሕጂ እቲ ባህሪ ዝተነገረና ናይ መንፈስ ከም ሓዊ እንድሕር ተነጊሩልዮ ሓዊ ጠባዩ ክትፈልጦ ኣለካ። ሓዊ እንታይ የቃጽሎ፣ ሓዊ እንታይ የጥፍኦ፣ ንሓዊ እንታይ ክትገብረሉ ከም ዘለካ ክትፈልጦ ክትክእል ኣለካ። ሰይ ኣሜን። ዋታ ኣነ ቁም ነገር እየ ዝነግረኩም ዘለኹ። ሓዊ ጠባዩ ክትፈልጦ ኣለካ። መንፈስ ይሕሎ እዩ፣ ፍቕሪ ይሕሎ እዩ፣ ሓድነት ይሕሎ እዩ። ተደይ ሓሊኻዮስ ይጠፍእ። ተጠፊኡስ ማላ ሓንቲ ክትገብር ኣይትኽእልን። ኖርማል ሰብ ይኸውን። ሲምሶን እንታይ ኢሉ ተዛሪቡ? እዚ ጸጉረይ እዚ እንድሕር እንታይ ኮይኑ? ተተላጽዩ ከም ኩሉ ሰብ ትኸውን ማለት እዩ። ኣይኮናን ኢልኩም ኢኹም ክሳብ ሕጂ? እንታይ ኮይኑ ኣብ መድረኻትና ኣብ ብምሉእ ሰሜን ኣሜሪካ ዝድሕን ነብሲ? እንዳ መድሂን ኣለም እኮ እዩ እዚ ገዛ እዚ። እንዳ መድሂን ኣለም ምድሓን ይሰኣኖ። እዚ ገዛ ናይ መን እዩ? ናይ መድሂን ኣለም እዩ። እንዳ መድሓኒ እዩ ማለት እዩ። ኩሉ ግዜ ዓይነይ እንታይ ከም ዝኾነ፣ በቃ ንኣይ መዓስ እዩ መንፈሳውነት ጥዑይ ኮይኑ ክርደኒ፣ ካብዚ ሕማመይ ዝሕሸኒ ዝብል ኣነ ሕጂ ኣብዚ ዝቕበል ጎይታ። ንሕና ይዝከረኒ ከምዚ ጌርና ንዑ ተባሂልና ኢና ኣብዚ መጺና ጎይታ ተቐቢልና ኣብቲ መድረኽ ማለት እዩ። ኣብዚ ኩሉ ግዜ ይውሓዳ ይብዛሓ ዝድሕና ነብሳት ክሳዕ ዘየለዋ ኣይትዕረፉ ቅዱሳን። ዋላ ሓንቲ ንገብር የለናን። ኩሉ ካብኡ ንታሕቲ ኢና ንገብር ዘለና ማለት እዩ። እቲ ዝዓበየ ነገር ንሱ እዩ ማለት እዩ። ስለዚ እንታይ ንግበር? ናብ ፍቕሪ ንመለስ፣ ብመንፈስ ንቀጻጸል። ሮሜ 12:11 እንታይ እዩ ዝብል? ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ክትቃጸል ትጋህ፣ ክተገልግል ብመንፈስ ንደድ። በእጋርና ጠጠው ክንብል ኢና። ሓደ ሓደ ግዜ ምዕጋስ ከዓ ዋላ ሓንቲ ምሽ ፓስተር ይቕረታ። ምኽንያቱ ረእይዎ ሕጂ። ሕጂ እምበኣር ከምዚ ኣብ ኩሉ ምናልባት ዝሰማዕ እንድሕር ኮይኑ፣ እዚ ክቕዳሕ ዝኽእል እንድሕር ኮይኑ፣ ወንጌል ኢና ንምሃር ዘለና ሎሚ። ወንጌል እውን እንታይ ዝገብር ዘለኹ? ዝነግር ዘለኹ። ወንጌል ብዛዕባ ወዲ የሱስ ክርስቶስ። እታ ምእንታና ሕዝዋ ኢለኩም ነይረ ዓንተቦ። ወንጌል እንታይ ኢለኩም? የሱስ ክርስቶስ ምእንታና መከራ ከም ዝተቐበለ፣ ምእንታና ኸዓ ከም ዝሞተን ከም ዝተንስአን፣ ኣብ ሳልሳይ መዓልቲ ኸዓ ብኽብሪ ከም ዝዓረገ፣ ተመሊሱ እውን ከም ዝመጽእ ምእማን፣ እዚኣ ናይ ዘለኣለም ህይወት እያ ማለት እዩ። እዚ ምናልባት ኣብዚ ገዛ እንድሕር ኣለኹም ኮንኩም፣ ምናልባት ኣብ ርሑቕ ኣብ ቴሌቪዥን ትርእዩና ሰባት፣ ወንጌል እንታይ እዩ? እዚ ኩሉ ግዜ ክንነግረኩም እንጋደል ዘለና ወይ ዝነበርና፣ እዚ ወንጌል እዚ የሱስ ብዓብዩ ንሱ እዩ ማለት እዩ። የሱስ ምእንታይ ካብ ሰማይ ወሪዱ፣ ኣብ ድንግል ማርያም ሓዲሩ፣ ዓብዩ፣ መከራ ጸጊቡ ስለይ፣ ተሰቒሉ፣ ሞይቱ፣ ብኽብሪ ተሲኡ፣ ብኽብሪ ናብ ሰማይ ዓሪጉ፣ ብኽብሪ ድማ ክምለስ እዩ። እዚኣ እንድሕር ኣሚንና ንድሕን፣ እዚኣ ተዘይኣሚንና ንጠፍእ። ንምንታይ ንጠፍእ? ሓንቲ ጥቕሲ ኣንቢበ ክውድእ። ንምንታይ ንጠፍእ? ካልኣይ ጢሞቴዎስ 1:8። ንምንታይ ይጠፍእ ሰብ? ካልኣይ ጢሞቴዎስ 1፣ ምናልባት፣ እወ። ኦኬ። እወ፣ 1:8 እውን ክኸውን ይኽእል እዩ። ኦኬ። ሰብ ንምንታይ እዩ ዝጠፍእ? እወ። ነቲ እንታይ እዩ ዝብል? እቶም ዝጠፍኡስ ኢሉ፣ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣቶም እዚ ናይ ኣመጻጽኣ እዚ ብኹሉ ጥበራ፣ ዓመጻ፣ ኩሉ ሓይልን ብሓይልን ትእምራትን ከስሕቶም እዩ። እቲ ዝመጽእ ሓሳዊ ምእታይ ሽሙ እዩ ይዛረብ ዘሎ። ግን እቶም ዝጠፍኡ እንታይ እዮም? ንምድሓኖም ዝኸውን ፍቕሪ ሓቂ እንታይ ስለ ዘይገበሩ እዩ? ስለ ዘይተቐበሉ እዩ። ሓንቲ ጥቕሲ ወስኸልኩም ኣብ ሉቃስ 10:20 እንታይ እዩ ዝብል እሞ፣ ኣጋንንቲ ብስምካ ተገዚኦም ኢሎም ምስ መጽዎ ሲ፣ ንስኻትኩም ሲ ስምኩም ኣብ መዝገብ ስለ ተጻሕፈ ደኣ እንታይ ግበሩ? ተሓጎሱ እምበር ኣጋንንቲ ስለ ተገዝእኹም ኣይኮነን ኢልዎም። ኣብ ራእይ 20:15 እንተሪእኹሞ ድማ ስሙ ኣብ መዝገብ ህይወት ዘይተረኽበ እንታይ ክገብር ኢልዎ? ክፈሓቕ ኢልዎ። ስለዚ ኣብ መዝገብ ህይወት ዝጽሕፈካ መን እዩ? እዚ ወንጌል እዚ ምስ ኣመንካ ምስ ተቐበልካዮ እዩ ማለት እዩ። ምናልባት ከምዚ ጌርና ብስርዓቱ ወንጌል ዘይተቐበልና እንተኾይና፣ እሞ ኸዓ ናይ ምድሓን ነገር ኤክስፔሪንስ ዘይገበርና እንተሊና፣ ሕጂ ነዚ ወንጌል እዚ ከይሓፈርና ክንቅበሎ ክንክእል ኣለና። ተዘይኮይኑ ኣብ ናይ ጴንጢ ቸርች ብምምጻእ ኣይኮንካን ትድሕን፣ ኣብ የሱስ ብምምጻእ ኢኻ ትድሕን። በቃ ኣማኒ ኣማኒ ይወልድን፣ ሰብ እዩ ዝወልድ። ክትውለድ ኣለካ፣ ዳግም ክትውለድ ኣለካ። ኣብቲ የሱስ ካብ ሰማይ ክትውለድ ክትክእል ኣለካ። ሰማይ ዝወርስ ካብ ሰማይ ዝተወልደ እዩ ማለት እዩ። ኣብ ቤት ኣቦኡ ዝወርስ ከዓ ካብ ቤት ኣቦኡ ዝተወልደ እዩ ማለት እዩ። ስለዚ እግዚኣብሔር ይመስገን፣ ምሰናይ ይቕረታ ናይ ግዜ ጉዳይ ብጣዕሚ ሶ ማች ብዙሕ ነገር ክበሃል ዝከኣል ነይሩ። ካልእ መዓልቲ እግዚኣብሔር ከም ዝፈቐዶ ክንገብር ኢና። ግን ሓንቲ ነገር ኢና ክንገብር። በቃ ናብ ናይ ወንጌል ስራሕ ክንምለስ ይግበና። ኣሳእና ክንመልሶም ይግበና ማለት እዩ። ሕጂ ናብ ስራሕ ክንከይድ ከለና ሕጂ let's be intentional። ደይ መደይ ኢልና ሲ ወንጌል ስራሕና ምዃኑ ሓሲብና ክንወፍር ኢና ድሕሪ ሕጂ ናብ ስራሕ። ስራሕ ኣብዚ ይኮነን ዘሎ፣ ኣብዚ ሓይሊ ትዕጠቕ፣ ስራሕ ኣበይ እዩ? ኣብ ደገ እዩ። ናብዚ ክንመጽእ እንከለና ሓይሊ ተዓጢቕና ክንወጽእ እዩ እቲ ርእስና ክቃነ ዘለዎ። ንሕና ኣገልገልቲ እውን ሓሚቕና ኢና። ከምዚ ጌርና ንህዝቢ ክንቃነዮ ይግበአና። ሕማምና ዘይመጸ እዩ። ዘይትመጹ፣ ዘይትመጹ፣ ዘይትመጹ። ኣታ ዘይትመጹ ይኮነን ዓላማ። ንምምጻእ ከቢዱካ ንስኻ። ማሕበር ተጸዊዓ ዝመጸት ጥራይ ዘይኮነትሲ፣ እንታይ ዝኾነት እያ ኸዓ? ዝተለኣኸት እያ ማለት እዩ። ስለዚ መልእኽተኛታት ኢና። ናብ ወንጌል ክንምለስ ይግብአና። ወዲና ኣለና ዘለ ሓወይ ንዓ፣ ጎይታ ኣብዚሑ ይባርኩም። እግዚኣብሔር ድማ ክረድኣና እዩ። ተባረኹ።